زر كده يا حيل يسمع الله خدي حيل ما نسي يسمع الله خدي يسمع الله خو اوكي ثانك يو يغني لنا جزانا يغني لنا خبر حسب حيل ما نسي توق قبل الكايموني كاونيو ما نخجمر حيل ما نسي نبخرهم سسناي نعاكم ابتحت خوينا تخاتاتنت عاود زلو معانتي وعلكا خبر قاشانا نقعد حنصها حيل ما نسي مدركنا بخ ما يكري ثانك يو سمع الله كبرى تحتنا حواتن ما يكتر بشكم تزير لا من الكتابون يا غادنا لنا حدنتنا ثانك يو مو مدبنا خناتو نايلوم ما انتي مدبنا تمالي حبيرنا نيرنا حجون دغيبنا مسانا وسل زلو غاشانا نايلوم غاشانا كبر حونا انجينير تسفاي كبروم العلو زلو ارستي اجداس ارستي ابزي اوان زون تخدو دلا هاجرنا نابي غصا بخمي سلمنتاي ابي نزبل حتوتات ون قرب مبري كبنا ندحريت كمرسناي لو معانتي ناب قوام ناي 23 ماي عس شحن 977 ببايتو هاجر ايرترا تنديفو صدقه قوام هاجر ايرترا ما رمتا شحن 997 رمتا شحن 997 اقريتها 97 وشحن 997 طخ دقاقيقه اوكي سوري ناي شحن 997 قوام هاجر ايرترا بقو اسعبو سفح زباله بزعبا تقوام نعنا لو ما انتي استمرو خبنا مسملو اخبرت جزيو او وفيو لو ما انتي نتناي شحن 977 زنبره هاجراوي قوام ايرترا حجون دقيمه نحاولنا نعب جهه 9 خيغاغي سبات تسفايه 9 دلو وعن شعتن كحطه جزء اوكي 9 اوكي نكبروم تسفاي كبروم حاولنا خنقطفولينا ناب مدبو خاطو كم نبر نفسه علاليو دحر نابتي حزوه مسيدور له زعبا ويارستي دايركت نخاتو بمدبر تمعبل للوقتي دور له مسانا انجينير تسفاي كبرم مدبنا عها كبر حونا حر ايبلو اغني لي دك ايرترا قالسي بزح عينتي دور له غندحابو قدم مخيادي انا مني انتاي مسل قصاي كله نابتي فيسبوك على مدبر تمعبل كاو قبضا كنا مأتوي اي ثينك بروحي نقول له ارتاوي ترحاس اي ثينك بمنتاي شمكي فلت اي فلتن جن ترحاس يتفلتكي دا قديمكم مأتو زغبر فيو بتعامل يمسجن جن غزيه وركيو ስለዚህ እታመተው ድገበርኩም انا ተቃውሞ ለንቁርም ነው ይሃ ሙዚቃ በጣምራ ገላ አባላትኩም ካይ ምን ባል ዝደራፋሽሙ كمسجونو منتيله اي نغرونن سلازي دخمتاتنا نعرم كلنا نقولنا ايز مقصعت زي اوكي سلازي ابزي مسرح زي انا تسفاي قد خبرو مبحال اب مايتمن ايتوليدي كاو قطرات ايرترا انو يا بوي نقطر عد قصو خيدو نعد خيدي كاو خا انو اب قطر احات قال توفرد نبركو زيغا ስለዚህ እዚቲ تناي مجمريا عشل كله بس سمناو قيح بحري بو بحر غصنا نخيدنا قوم ينو ابتصادف نيرنا زهجي تاريخ حزب ኤርትራ تاريخ ناتي ترا يكونن كوميديت خبابو زنبره كوميدينا ابدا لنيرو حجي زحد مزي غواسان يري بماي تمناي توليدي اوخا مسند نبرنا ኢትዮጵያ ግዜኻ اجس سدت اركيباتلنا ስለዚህ ንሽተይ ነረን ስደት አመገዲ ምናልባት ካብ ድነበርኩ ዓዲ ኤርትራ ማለት እዩ all the way ከሰላ ሱዳን ከናቱ ዳርጋ በገመል ጌርካ ማለት እዩ ሸውዓተ ማዓተዲ 10 ማዓተ ድኾናው ከባብ ረስዒ ዝክረን ደቂ ኤርትራ ጂ አይኖ ክንዱ ወሲዱ ኸይደ አው በጽሐ አው ምስ ወጻዓኩት ሸውያ አዚላ ክፍሊ ለጀሚረ በቤት መርሰውራ ከሰላ አዚላ ክፍሊ ጀሚረ ምናልባት ود خندي نيركابت ግዜት እንተርኩምነ ወዲ I don't know maybe ሸሞንተ ተጫዓተ ገጻው ነር አዚላ ክፍሊ ጀሚረ حجبت ግዜ እዚ ወዲ ሸሞንተ ወዲ ተጫዓተ አዚላ ክፍሊ ጀሚር حسابو
ስለዚህ ኣብቲ መግዛእቲ ተፀቂጥና እቲ ናይ ትምህርቲ ዕድል ተነጊፍና ወይ ተነፊግና ስለ ዝነበረ ክሳብ ወዲ 8 9 ትኸውን ሲ ኣዝዩ ለኽብሎ ከማና ጀመርካ ንስ ዝግዮ ብል anyway ግን እዚ መስሪሕ እዩ ኣብ ቤት ትምህርቲ ሰውራ ተማሂረ ሻድሻይ ክፍሊ ወዲየ ንዩኒስኮ ዝበሃል ብናይ UNCH ድምወል ዝነበረ ገብ ተኸፊልና ንመሃር ነርና ደቂ ኤርትራ ምናልባት ቶም ዘይትፈልጥዎ ኣብ ከሰር ኣብ ሱዳን ሲ ገንዘብ ዱልዱል ጅባ ገንዘብ ተዋሂብና በቃ ንመሃር ነርና ማለት ተማሂርና ስለዚ 11 ክፍሊ ምስ በጻሕኩ ንኤርትራ ዳርጋ ናጽነት ዛይገስ ጃማዓ ካርቱም እዳሎ ነረ ግን ኣምላኽ ጥዑም እንዲ ተሃገር ናጽነት ሽሻይ መጽ ናጽነት ዝበሃል ምስ መጽ ወይለ ሞንስ ድራይ ብሎም ሄይ እጅዳ ተወዲያ ጉዳይ እንታለነ ጃማዓት ካርቱም ነኽይድ ንዑ ክዳሎ ፈተናታት ክዳሎ እንዳተጓየኹ ምስ መንሰይ ዓርከይ ኢያሱ ወልደ ስላሴ ኣብ ዝወራር ወያነ ተሰውዩ anyway ከድና ኣቲና ንስመራ ኣቲና ኣብ ሰማዕታት ንሓንቲ ዓመት ተማሂረ ተማሃሮ ሰማዕታት ዘለኹም በዝጋጣማ እዚ ዓወት ንሓፋሽ ኣጆኹም ኣለና ኦኬ anyway ኣው ተማሂረ ኣስመራ ዩኒቨርሲቲ ኣትየ ኣስመራ ዩኒቨርሲቲ ክልተ ዓመት ወዲየ ሳልሳ ዓመት ክትኮለኻ ሃገራዊ ኣገልግሎት ትኸይድ ኢኻ ኣብቲ ሃገራዊ ኣገልግሎት ከይደ ኣብ ከረን ሃይ ስኩል ሰከንዳሪ ስኩል ሃይ ስኩል ኣብ ከረን ንሓደ whatever ተካሪክል ንሓደ ዓመት ምሂረው ማለት ዓመት አይደን 6 ወር ሕዲ ገለ ኣብ ንዓልዓተ ከለዛንጋ ይነው ተሃገራዊ ኣገልግሎት ታኽልቲ ዘሪኦሞ ዘይበቁሊነው ቆሙ ኻነሩ ኣው ኻተዋፊረን ሰለስተ ወር ሕገልግለ ካብኣ ናስመራ ዩኒቨርሲቲ ምስተመለስኩ ናይ ኣሜሪካን ዕድል ክመጽእ ብዲቪ ድረኺበ ኣሜሪካ ምስ መጻኩ ንኤርትራ ተመሊሰ ይፈልጥ እንደක ኤርትራ ኣሕዋተይ ካብዚ ዝኸፍል ታሪኽ የለን ንኤርትራ ተመሊሰ ኣይፈልጥን ስለምንታይ ኣብ ፖለቲካው ቁርቆስ ሃለ ይኮንኩን እንታይ ዳ you መሃር ነረ ብዚ ምናብሮ ያለ ነረ ኣብዚ ትምህርተይ ኣብ ኣሜሪካ እዩ ኣብ ካልኣይ ዓመት ኣስመራ ዩኒቨርሲቲ ዳ እምበር ኬሚስትሪ ነረ ኣብ ካልኣይ ዓመት ዩኒቨርሲቲ ኣስመራ ኣሜሪካ ምስ መጻኩ ኣቦይ ንሽተይ ኮለኹ ኢንጂነር ወይ ማናጀር ክትከውን ኣለካ ገለ ወይ ፓይሎት ክትከውን ኣለካ ስለዝዕልለኒ زارف سنة رزانا يبوي كبر ينو تا انجينير العلاب بلا مالت انجينير كمالت كا اب حد حبرتسب ማንም ዜጋ አይሰሕቶኒው እዘም ኩለን አሜሪካውያን ማለት አሜሪካን ናይ በሐቅ አሜሪካውያን ኢንጂነርስ አይኮኑን ብደቅ ህንዲ ኢንጂነርስ ብደቅ ካለ ሀገራት ናልኩም አና ሓደ አፍሪካዊ ሃባኹም ኤርትራ ከማ ኤርትራውያን ኢንጂነርስ ካዚል ካትቆጽሮ ማይተኸነኻ ስለዚህ ኣብዚ ኩሉ ሞያ ምዕባለ ኤርትራ አበይ በጽሕሎ እንድሕሪልኩምኒ እታ ሀገር ዳይ ወልሓደ ደይሰጎመ ዘሎ እምበር ኤርትራዊ ሰልጢኑስ ኣብ ላዕለዋይ ጽርሒ ክሳብ ናይ ንበዓል ናሳ ዝሰርሑ ዜጋታት ኤርትራውያን ከም ዘለው በዝጋጣም ዝደይበጽሐኩም ሰባት ተለኹም ኣብ ዝሩም ተለኹም ማለት እዚ ተሐቀ ማለት ስለዚህ ኤርትራ ንመናጻ ብዙሕ አይኮስ ዘልናኒው አይንሸገር ስለዚህ እዚ ትድሕር ባይታ ናተይ ይበሃል ምናልባት ኣብ ኣሪዞና ተመሪቀ አይ ቲንክ ደሊ 10 ክንደይ ዓመት ዝኾን ኣብ ሓደ ፋብሪካ ዓቢ ኮርፖሬሽን ኤንዋይ ኣኡ ሰሪሐ ናይ ነፈርቶ ኣቑሑት ኣጽዋር ድላይኩም ሃብዎ ተጸሪቡ ድስራሕ ኣቑሑት ኣኡ ተዋፊረ ዳርጋ 10 ክንደይ ዓመት ዝኾን ልዕሊ 10 ዓመት ጥራይ ንወለደ ሓንቲ ኣብ መጽበጻብ ቁጽሪ ትርጉም የብሉን ኦኬ ስለዚህ እዚ እቲ ሞያ ኣብዚ ምሰጥረኽዎ ኣታ ተስፋ እንታይ ትገብር ኣለኻ ጅዳ ኣኽለካባ أو أهلي الكاب زح فتت نعقد ناتك خفتي لنا نزا نفسي مينيا ناتي كفيته جي إرتراوي أنتو ننو فابريكا أبزا أريزونا على النامالت لذي إرتراوي أنا سلطنولو لنا أمولو عالم كا زخون إرتراوي أبز مويا زاتيو قم نجر كجبرت قم نجر كما يمسلكم ذاك إرتراش كورناتا فلما سبنا نبصق يكون نهاجر كخون يزبل صوصو أيو فلما ود سب نبصو ኣብ ሓደ ደረጃ ከብጽሕ ኣለዋ እሱ ኻንታይ ሞያ በሃል ሞያ መን የማነ ገብረአብ እዘም ኣብ ወጻኢ ዘለኹም ሞያ እድልየና ኣሎ ተሃገር ዋልሓንቲ ባኮ ስለዘላ ባዶ ዜሮ ስለዘላ ካባና ተጽቢት ኮነ እዞም ትማል ብጥይት ዝሰሓትዎም ሰባት ሲ ውሽጢ ሃገር ኣትዮም ብልዕ ሞያ ንሃገር ካሃንጹ ተጽቢት ካባና ተቐይሩ ማለት እዩ ኦ ማይ ጋድ what a joke ሃገርና ማንም ሰብ ህነጻ ከይበሉና ከናንጻይና ተደሎ ስርዓት ግን ጉጉይ ስርዓት እዩ ሃገር አጥራሓ ተቀቢልና ያስ ዓቅሊ ግቦር እንዳተባሃልና ኦልሞስት 27 ዓመት ኮይኑ ኦኬ anyway ስለዚህ እዚ ተሓፈሻዊ ስእሊ ማለት ስለዚህ ኣብቲ ምናልባት ኣብ ሽሕን
2017 ورح 7 ኢና ጀሚርና እዚ ሞያ ምስልጣን ኣብዚ ኣሪዞና መንእሰያት ዘለዉ ኣብ ዝተፈላለዩ ከባቢ ከይደ ደቂ ኤርትራ ሽኮሪናታት ንዑ እዚ ከምዚ ዝበሃል ኣሎ ማዓታ ሸሓት ገንዘብ ትኽፈሎ እንዳልኩ ኤንወይ በቲ ሞያ ኣትዮም ሓደ ክልተ ሰባት ኣብቲ ፋብሪካ ምሳይ ናይ ባሓቂ ክኢሎም ሞት ሞያ እዚ ሎ ኣብዚ በፅሕም ኣለዉ ምናልባት ዓመት ዲና ክንቦም ክልተ ዓመት ዲና ክንቦም ናቶም ፋብሪካ ክውንኑ ከምኡ ሲት ናተ ዕላማ ኣብዚ ምሳይ ክሰርሑ ኣይኮነን ዕላማ ጥራይ ኣፀቢቖም ትፈልጠቶም ምእንቲ ኣብ ሓደ ደረጃ ከብፅሕዎ ከንዲ ሰሙን ተስፋ ኣብዚ ኣብያተንላ እንዳልካ ካብ ምፅዋዕ ናትካ ሻብ ከሕሳያታ ናቶም ትፅቢት ናተ ይስዩ ኣብዚ ኣምሳይ ዘለዉ ማለት ኣብ ሙሉእ ዓለም ዘለኹም ከዓ ንሶሊድ ወርክ ንሰለስተ ወርሒ ክንምህረኩም ኢልና ኣይ ቲንክ እሱ እውን ኣተንቢህናዮ ስለ ዘለና ተማሃሮና 87 በፅሖም ኣለዉ 13 ተማሃሮ ጥራይ ተሪፎምን ኣለዉ ነቲ መደብ ክጅምሮ ማለት ስለዚ ንሰለስተ ወርሒ ብናፃ ዜሮ ሳንቲም ቀያሕ ኣይትሕተተኒ ሳንቲም ቀያሕ ኣይትሃበኒ ብናፃ ዝሞያ ዝኸነሳጋግሮ እቲ ናቱ መጀመርያ ባእታዊ ዝኾነ ሶሊድ ወርክ ይበሃል ሶሊድ ወርክ ማለት ብሓፂሩ ኣብ ምስኣል ዝሕግዘካ ሶፍትዌር ድሕሪ ድመፅን ድሕሪ ሕጉስኩምና እቲ ማስተር ካም ፕሮግራም ዝሕግዘካ እውን ክንምህሪና ድሕሪኡ ከዓ እተን መሽንስ ኣብዚ ሕጂ እንዳሓዋወስና ኣብ ቀዳም ሶኒ ربع ساعة 10 كل جزء أبز مدب زي أبتي تمرت توكرنا نزاربنا هجي خيت فلت أني أبزي فلتو عزقت أتي دلو سخا إذا بوليتيشان يميرو من دلو خباهم يدحنا ندكي إرترا خباهم نتم نايقدفنا أنا بوليتيشان أكون ناي بوليتيشان دريت يبليني انتهي ده كاز مويا أنا بحب تسبي غيركا زوم كوغبتنا زبلوهم زلو صباح حزب إرترا نفلت أين منكم مقانو أين رسعنينا رسعنا نفلت مبقولنا صبو غيرنا نفلت دك حربنياتاتنا دك جغانينا خمس شمكم دلو إريتريان حضر جغانونا يس زيت حضر جغانونا خمس غيركا سرح لك سبك تسلطنا لك از سائلكا بلكي لك عاكي ترجم زي بلو زربا او توافير كالتين اتن مهين كتبل ترجم يبلون سلازي اتا عقمنا زحاتو نحنا ناي بحق نزا هاجر زيا ابقلت صفحه خبص حازخل انتاي نحركمني مويا منكم مروكم اياهم تستايك مروكم بلوكم الله غزي سوياش كمروكم ياجوكم تمرتي يبلان من تمرت حاتيتك زي تاريخ سلازي زي تحفشاوي ابتي زلنا خونتات بلو ابتي منال باتابي كاتدل زادر زيا قالسي بزح عينت قالسي درك دله دك إرترا اجنا عاكم ناي قالسي استمرو خبكم ترجم يبلون ግን ንግረ መገድና ኣብዚ 2 ሰዓቶም ክትሕዝኑ ደሊኹም ዘለኹም ንግረ መገድና ከነልዑ ቃልሲ ብዙሕ ዓይነት እዩ ብብረት ቃልሲ ኣሎ ብፖለቲካዊ ምንቃሕ ቃልሲ ኣሎ ብቴክኖሎጂ ቃልሲ ኣሎ እዚኣ ምናልባት መብዛሕትኡ ሰብኣይ ዝተውዓለላን ኣሎ ብቴክኖሎጂ ቃልሲ ከመይ ማለት እዩ ተስፋይ እንድሕሪልኩምኒ ደም ዘይ ሓትት ኣቆራጭ ደም ዘይ ሓትት ፖለቲካ ሰብ ክሳብ ተናቃቅሕ ምዚ ዝተፋላለየ ጨንፈር ዘለዎ ሕብረተሰብና ብፖለቲካ ከተረድኦ ማለት بحاجرو بعراك حلبة ليس عمل كامل صباي حشكا اوكي سلازي زي بوليتيكا دحان قصلوت بوليتيكا تزاربو مخناسب كنقحالو ناي مزراب عقمتاتون كلتاتون ابزلا على طرز خبصحو خلالو مخنياتو بوليتيكا اندحري سب بسيلو صباح تقوام دبهال دلو مسرح بوليتيكا ناتكا حساب ترى يكونن كم قنوع حساب تقبلكا يختنبر قال سبات ونصب صم كتبل كتكلالكا سلازي بوليتيكا ناتو ترى لو غوسغاس صبو غيركا ክትበስል ኣለካ እቲ ብረታዊ ሰው ናይ ቀደም ናይ ዘበን እኒ ዝበሃል ወልዶ ተምሕዋትና ጀጋኑ ብብረት ጌረም ነታ ሃገር ኣምጪዮማ ዓጽሞም ከስኪሶም ጸሚኦም ጠሚዮም ሓሪቆም ቁርስ ሓይታ ሃሪምዎም ተመን ዕንቅርቢት ምስ ተመን ዕንቅርቢት ነይሮም ነዛ ሃገር እዚኣ ኣረኪቦምና ዝቀሊል ሕድሪ ይኮነን ሕድሪ ጀጋኑና እዛ ስምኩም ብጣዕሚ ፍቂረያ ፈትያ ይቀኒየለይ እቲ ዝገበርኩም ላይ ዕድመ تعمي كم حواتي دخبركم أبزق على سزي خا سميركم نايبة حكي تتعاطف لهم أملاك يبارككم أنا كريستياني أملاك يبارككم أسلام أيتهم ربي يبارككم وبالكم قلنا نتايو هجري يرتاخل تهايمانوت يدلا زم كل تهايمانوت كاني كم ما ينسبان تحاوشنا ننبر لنا شجر يبلنا بهايمانوت أبقى وين شجر يبلنا قليل زخونة بقلل كل زخير شجراتي ولا حن شجر الكحت زارة والله كمان يحركاي زخونة وينو عينات قالسي نازيجي تجمير دلو قالسي تكنولوجي من البعض كم آبنت كابوريت كم مهار وي تاريخ كم مهار دك إرترا تزبلس تمرتسي أبيت مرتس قال أخيت كا بصحفة جيومتري فلت كوز بالكل بلكا لك حكا بزح من الله راي ترى ناتو لو جن تناي بحق تمرتي ود السب
كبابي دمهرو عدمي مس عدمن دا دفعك كيد كلها كبابيخا اتليك بحاصيروس ديكريت وهابنيها ورقتايت وهابنيها كم عين حقي اتليك زبحال تمرتي كبابيخا زلوي تكنولوجي زمركا زلوي سلازي اذا تكنولوجي تسفى بينها خاتزاروا هذا انت نطي خاتزاروا الله عندكم كلهم غريمكم كله خون አይገርመኩም ነው ፈለጥ የቴክኖሎጂ ተጸሚትኩም ሰርሑ ለኩም ጀጋኑ ደቂ ጀጋኑ ኹሜ እዚ ተጠመቆኩም አይኮንኩም ደሎ ተጠሚቁኩም هم already ምናልባት ገለገለ በጻብዕ ተቆጸሩ በተና ህዝባው ግንባር እንታይ ትብሏ መትከልካ ምጽናዕ ተቃላት የነ መትከል ጽንዓት እዚን ክልተ ቃላት እዚን ህዝቢ ኤርትራ ስኪሮ ነው ናገር ከተምጽ ጽቡቅ ሰሪሕነ ናገልጊ ጽቡቅ በርቂ ወርቂ ተራዳዲናው ሀገር መሰረከብና ግን ተጽንዓት ባል እንታይ ሐቂኻ ምስ ሐቂኻ ከይደለካ አሌካ ዘሎ መንግስቲ እንድሕርና አኻዝ የገልግል ኮይኑ ታይ ማለት ይጽንዓት ጽንዓት ናይ ምንታይ ንስኻ ክትግዛ ክትጭፍጨፍ ሀገር ቁልቁላፋ ክትድፋ ኣብ ሓራጅ ክትወልድ ኣብ ዕዳጋ ከማን ኣይኮነት ወሪዳ ዘላ ደቂ ኤርትራ ኣብ ሓራጃ ወሪዳ ዘላ ለዚ እዚ ቴክኖሎጂ ደሞ ከመይ ቃላሲና ተስፋ እንታይ ሃትብል ዘለኻ ተጽውጽ ወይ ሃት ዛረብ ዘለኻ እንድሕርልካኒ ኣብትነት ብንምጻ ግብጺ حسن مبارك almost ኣብ ስልጣን 30 ገለን ዓመት ገይሩ 30 ገለን 30 በጽሑ ኣብ ስልጣኑ ብቴክኖሎጂ ተሳሒሩ እዚ ቀዛፊ ጎብለል ናይ አፍሪካ ዝነበረ ንአሜሪካው እንደ ፈራርሓ ዝነበረ ኒኩሊየር ከገብር ይብሎ ታድ ሰባይ ግደፍ እንዳሉ ሓንሳብ ኣብ ገዙ አይ ቲንክ ገለ ነገር ገይረምሉ አይ ቲንክ እዚ ታሪክ ዝትፈልጡም ተምናአሽ ዘለኹም ምናልባት አንብቡ ጽሑፍ ግን ኦሬዲ ቀቲሎም ከም እንታይ መኽኑ ብለና ኣብ ትሕቲ ቢንቶ ከም ዝኣቱ ገይረሞ ጅግና ናይ ሙሉ አፍሪካ ዝነበረ ጎብለል ዝነበረስ በቴክኖሎጂ ጻጻ ተቀይር ጻጻ ከማን አይተቀየረን ጻጻ ግዳ ንፉ حربኛ ሰራሕተኛ ንስ ፍጥረት ኦኬ anyway ንኸይድ ኢትዮጵያ ሃኒ ማን ደሳለኝ ይባልቲ ሃለማርያም ይመስለኝ whatever his name is ዘገድ ስሙ እንታይ ብላ ለወርታኩም አለ ደቂ ኤርትራ ጀጋኑ እዚ ኻኒ ተራያ ኾነታት ኢመርጀንሲ ተአወጅካ አይተኸውን ክልተ ጊዜ ሰለስተ ጊዜ ኢመርጀንሲ አውጆም ናሽናል ኢመርጀንሲ ሀገራዊ እንታይ ማለት እዩ ሀገራዊ በቃ ናሽናል ኢመርጀንሲ አውጆም ምክንያቱ ህዝቢ ኢትዮጵያ ኡይሉ እጂ ተፈልጦ ታሪክ ደግመልኩም ዘሎ ግን ስለምንታይ ተዛረበሉ ሐዝነት ተስፋ እንድሕርኩም ብዛዕባ ቆዋም አይኮነን ከም አይነ ሐቅ ግን እቲ ንቃለሰሉ ዘለና ባይታታ ጽቡቅ ጌርና ተረዲና በገባብ ተተጠቂምናሉ ኣብ ሓጺር እዋን ዕወት ከም ምዃንና ኣይትጠራጠሩ ደቂ ኤርትራ ብርኻት ኣይትጠራጠሩ እዚ ስምዒታዊ ዝኾነ ብብረት ብገለ ንብሎ ዘለና ንዓና ዓፍሬና ሓዝ ኣገባብ ኣይኮነን እሱ ስለዚ እንታይ እዩ በሎ ኢትዮጵያ በጽሕና ስለዚ ኣይገስ ሃይለማርያም ደሳለኝ ገሊኹም ትጽሕፉላ ኣለኹም ሪኦ ኣለኹ ኩሉ ሃይለማርያም ደሳለኝ አይደልን ጥሮታ በቃ ሪዛይን ገይረለኹ ኢሉ አንሳሒቡ ማለት መሬት መልሻ ሓውተ አጉደት ኣብ መወዳእታ ኢትዮጵያ ብኸመይ ገይሮም ከም ተሓወቱ ኣይጠፋኣኩምኒ ኣብ ደገ ዘለዉ ኣብ ሚድያ መጽዮም ኡይ ስለዘሉ ኣብ ውሽጢ ዘለዉ ከዓ እታ ጉዳይ ወዲኦማ ማለት ስለዚ ኣብ ወፃኢ ዘሎ ህዝቢ ከዓ ኡይ እንድሕር ድብል ኣሎ እንታይ ደሊኹም ግቡእ ኣሰራርሓ ኢሎም ኡዮም ዝብሉ ነይሮም ምክንያቱ ስርዓት ወያነ ነታ መሬት ኩሉ ባዕሉ ብሒትዋ ነይሩ ሕጂ ትፈልጥዎ ታሪክ ደንብበልኩም ዘለኹ ግን ምትጋሙ ኣድላይነት ኣለዎ እዚ ምክንያቱ ገሊኹም ዕላማኹም ጽሒትኩም ሲ ኣብ ናይ ብረት በሉ ደቂ ኤርትራ መንግስቲ ኤርትራ ዘለዎ ጽዋር ኣብዚ ሕጂ ምዝራብ ትርጉም የብሉን ግን እዚ ዘይባላ ጽዋር እዩ ዘሎ ብሓፂር ስታይ ማለት እዩ እስኻ ብጭማራ ጌርካ ክትዋግኦም ከለኻ እሶም ግን ብሚሳይል ገይሮም ክዋግኡኻ ከም ዝኽእሉ እቶም ኣብ ውሽጡ ዘለዉ ይትረስዕ ማለት ኦኬ ሶ ካብዚ ኩሉ ዜርና እዚ ኣብ ሚድያ ንገብሮ ዘለና ኩላህና ማለት ናይ ኩላትኩም ጻዕሪ ኣቃሊልኩም ኣይትርአይዎ ነፍስ ወከፍና በብድ መስለና ገለና ኣብ ጀነቫ ኸይድካ ትገብሮ ዘለኻ ብጽሑፍ ትሰድድ ዘለኻ እስኹም እዚ ኣብ ሚድያ ንሰብ ጠርኒፍኩም ትገብሮ ዘለኹም ጎስጓስ ኣምላኽ ይባረኩም ደቂ ኤርትራ ትበሃሉ እስኹም ፍቕሪ ኤርትራ ዘለኩም ትበሃሉ እስኹም እቶም ካልእ እዞም ናይ ህግደፍ ትበሃሉ ብኡ ገይሮም ዝደፉ ኣገስ ሕማም ሰኺሮም ኣሎ ኣብታ መትከልን ጽንዓትን ትበሃል ቃል ኣዋ ደቂሶም ኣሎ ባይ ዘ ወይ ኣብዚ ንእግረ መገድና ደቂ ኤርትራ ንእግረ መገድና እቲ መትከልን ጽንዓትን ዝበሃል ንሃገር ንኽነምጽእ ዝተጠቀምናሉ ስልቲ ናይ ህዝባዊ ግንባር ስለዝኾነ መሪሕነት ህዝባዊ ግንባር ሆልድ ኦን ህዝባዊ ግንባር ማለት ህዝቢ ኤርትራ ማለት እዩ ኣብዚኣ ንኻልእ ከይትብዋ ኣብዚ መስርሕ እዚ
ابز مسرح اذا سبازيم جينا هلاهم ايغرومكم قالينا او بوشطو مينا نيرنا اوكي ابقال انده يتخيد ابقال ايتخيد انا نبعلي بتزبهال نبره متكل كان بصنعن موغان قلد بحال بملكو قداماي صلاي سلاذ نبرني من قداماي صلا وسرعت ويانا نيرني انصار منغستي اترا وصي تزاريبه يفلطني ስለምንታይ ቀዳማይ ጸላኢ خلق ቀዳማይ ጸላኢኻ ከያለኻስ ውሽጣው ደይጠቅም ሕረኽራኽ ብዛዕቦ ክትዛረብ ክትብል ቀዳማይ ጸላኢኻ ክስዕረካይ ወምንነተይ ካና ከም ኤርትራው ክሕከኸ ማለት እዩ ስለዚህ እዚኣ ስለ ዘፍርሓትና ንኽሳብ ቀረባ እዋን አፈይን እግረይን አኪበትም ድብል ነበርኩ ግን አምስት ስልጣን ህዝቢ አምስት ስልጣን መንእሰይ ሞያ ከመይ ጌርካ ተሰጋግሮሉ ኢለ ኣብ 2017 ወርሒ 7 ጀሚሩ ነዚ መደብ እዚ እጆ ነው ኮይነሎ I guess you get the idea እንታይ ብልኩም ዘለዎ ርዳኩም ኣሎ ማለት ኦኬ ስለዚህ እዚ ናይ ቴክኖሎጂ ንሰለስተ ሃገራት በአብነት ንፎጦ አባይታ በቃ ድሪናዮ ሰሪሕ ስለምንታይ ህዝቢ ኤርትራ ይሰርሓሉ ንልኩም ተአምኑ ክሰርሕ በፍንጭ ሓጺን ብሉ በፍንጭ ሓጺን ክሰርሕ አይጣራጠሩ ጥራይ በገባብ ንጠቀመሉ ሕጂ እንታይ ዛ ሓዳስ ዜና ዘላስ እሰያሲ ንአዲስ አበባ ብስራሕ ምክንያት ከይድሎ ተባይሉ እንታይ ዳ ሃንደበት ኣብ ታይብል ደይነበረት ሓዳሲ ዶክተር አብዩ ዕድመ ጌርሉ ስለዚህ ዝትገብሮ ዘለኹም ጫው ኣብ ሚዲያ ዶክተር አብይ ዓሻኽ ይመስለኩም ሓደ በሊሕ ሰብኣይ አነ በወገነይ ካብዛ ፋብሪካ መደበርቲ ማዕል ኮይነ ኣብ ንኽልተ ሰባት ንዶክተር አብይ በእንግሊሽ ተሰዲዳትሉ ነቲ ፍጹም ወሬቨር ፍጹም ትምናት ቺፍ ስታፍካ እታ ብትግርኛ ሰዲዳያ ስለዚህ እዚ ብዛዕባ ኣይኮነን ትነጥቢ እዚ ሓደ ኣካልናትኩም መሰል ህዝቢ ኤርትራ ዝጣበቕ ዘለኹ ሓውኹም ከማኹም አነ ገረየ ብለኩም ነው ዘለኹ ጀነባ ኸዳ ኦይ ዘለት ተራናት ኣለዋ ኣብ ሚዲያ ኮይናት ውጭ ትውዕል ዘላ ተራናት ኣለዋ አንሕና በወገና ንገብሮ ዘለና ኻኒ ክንድ ጽፍራ አድሪ ተጠቅም ጥባና እዚያ ታታራ ስለዚህ ኢሳያስ ተጸዊዒ ኸይድ ደሎና አዲስ አበባ አዋሳ ተረድዋ ንስራሕ ኢሉ ኸይድ ዘለኹም በኻል ስራሕ ከይመስለኩም ተጸዊዑ ስለዚህ እንታይ ብዛዕባ እንታይ ነጥብታት ከልዑል እዮም እንታይ ክዛረቡ እዮም ንዖም ዝምልከት ነገሪ ብምስጢር ዝተሓዝ ጉዳይ ኦኬ አው ንርገጽ ስለዚህ እቲ ቴክኖሎጂ ንስራሐሉ ንውንጨፍ ኣለና አጆኹም ንስራሐሉ ንውንጨፍ ኣለና ጥራይ እቶም ገለገለ ይነው ጨናፍር ኮንኩም ዘለኹም ፕሊዝ ንሃገር ቅድም ስርዑ ንህዝቢ ኤርትራ ቅድም ስርዑ ንህዝቢ ኤርትራ ሰሪዕና ንስራሕ ገለኹም እንጂ ታሕቱን ወንህዝቢ ኤርትራ ሰሪዕና እንዲና ንሰርሕ ዘለና ዋ ብረት ነርዕል እንድሕሪልካነስ ንህዝቢ ኤርትራ ሰራሓላ ትብረታ ይخገብር ብብረቱ አታሰልጣን ምዝደየብካ ህዝቢ ኤርትራ ዕጭ ዘበጥኩ አየልግስና ይخብዚ አትለና ንዓኻ ብብረት ከነልግሰካ ማለት ወይ ጽላሌ ብረት ትብል ዘለኻ አፍካን እግርኻን አክብ እዚ ቴክኖሎጂ ገንዘብ ዘይወሃቦ ሓንሳብ ሂው ኢሉ ምስተተኮሰ ኒኩሊያር እዚ እንረዳእና ዝንኹላና ኦኬ ሕጂ እሞ ብኸመይ ዳ ኣይተስፋይ እኸይድ ኣሎ ቀጽሉ እኸይዳሎ ቀጽሉ በሉ ሓደ ዕዮ ገዛ ክበኩም ንዓኹም ደቂ ኤርትራ ብሩኻት ቅዋምኩም ፍለጡ ኣብ ቀንዲ መደብና መፂና እናልኩም እጂ ቅዋምኩም ፍለጡ ኣለው ገለገለ ሰባት ኣብዚም ኣብ ህጂ እንደ ወርሕን ገለ ተገብር እንዲሉ ክሪኤት መደብ ማእሰይ ከም ዝጀመርኩ አንጻር መንግስትና ክዛረብ ኣብ መንግስትና ዝብሎ ባይደወይ ኣይትጋገዩ መንግስት ህዝባዊ ግንባር ማለት እንታይ ማለት እዩ ህዝቢ ኤርትራ ማለት እዩ መሪሕነት ህዝባዊ ግንባር እዩ ትጸይቂ ስለዚህ ንታሪኽኩም ባዕልኹም ክድምስሱ ኢልኩም ኣይትፈትኑ ህዝባዊ ግንባር ንሰያሰ ጸላካት ህዝባዊ ግንባር ክጸሎ ህዝባዊ ግንባር ሓደ ሰብ ይተጋዲልላ ዝሃገር ዝያ ደቂ ኤርትራ ኣይኮነ ኩሉ ህዝቢ ኤርትራ ይተጋዲልላ ሞ ህዝባዊ ግንባር ታሪኽና ጀብሃ ትጸሉ ዘለኹም good news for you ጀብሃ ህዝቢ ኤርትራ እዩ ኣብ ሓደ መድረኽ ህዝቢ ኤርትራ እዩ ነር ጀብሃውን ስለዚህ ዞም ጀብሃ ኢሳያስ ተጽላዕኩም ንዖም መሪሕነት ጀብሃ ካለ ታሪኽ እዩ ካብዞም ናይ መሪሕነት ህዝባዊ ግንባር ወላ ሓንቲ ድፈልዮም ነገር ወላ ሓንቲ ብማንም ተኣምር ድፈልዮም ነገር ወላ ሓንቲ የለን ከም ዓይን ሓቂ እንድሕር ደሊኹም ከማን ኣብ ሓቂ ተኽኒ ዛረብ ከም ዓይን ሓቂ እንድሕር ደሊና መሪሕነት ህዝባዊ ግንባር እሱ ዝገበሮ ክሕደት ኣብ ህዝቢ ኤርትራ ጀብሃ እንታይ ገይሮም ዋይ ቀልጠባጥቦ ትብል ሰበይቲ ቅቦ ጀብሃ ደይብናይ ሃይማኖታዊ ነገር ቁርብ ተጠቂም ትሕግዞም ኣካል ዝነበረ ደገስ ስለዝነበረ ይነው ኣውኣትዮም ጀብሃ ደቂ ኤርትራ ናነ ናይ ጀብሃ ክጣበቕ ኣይኮንኩን ኣብ ዝመፅእ ዘለኹም እቲ ሒዝናዮ ዘለና
اتحجنا يدلنا مسمر صبوق غيرنا نردا ايو اسياس جبا خمزلهم ببوليتيكا تسكرنا جبا سب كفو جبريلكم ايتمونو جيغانو دك ايرترامي ابتي حواته جميروا متاحد دلو تحويسمو دك خبسا تحويسمو ايرترا ناصنت كتوصي لم يمدو واغو نيرم مريحنا جبا خال تاريخي نتا بقيع بس لما يحردوا شعينتهم قال نتم تابلعوهم نا اسلام سغا يبلعوهم مالت which is okay بلا بتميه داختو دا كونغا بلا شكر يبلون بس ما بلبخا بس ما عملكا بلا بس ما عملكا بلا እሱ እስላማ የገብረካኒ እንኳ አቀበላካ ካና ሀገር ተቃሊስካ የቀን የልና ነመስግነካ ህዝባው ግንባር ህዝብ ኤርትራይ ንደርግ ድሳዓረ ህዝብ ኤርትራይ መሪሕነት ህዝባው ግንባር አይኮነን መሪሕነት ህዝባው ግንባር ትገብሮ ነበር ታሪክ ነልኩም ህጂ ንበበልኩም አለ አንብቦ በልጽቦ ገርኩም ኦኬ ስለዚህ ቅዋምና መይቲ ዘለና ሰብ መኒት እዚ አትፈልጡ ሀጂ መድረክ ንዓኹም ክገድፈልኩም ወይ እዚ ተዓል ዘለኻ ቅዋምና መይቲ ዘለና ያነ እዚ መድረክ መንዲ ዝዓል ዘሎ መድረክ ማይ ገዲፈልካ ኣለኹ ቅዋምና መይቲ ዘለና አና ክንዋሳ ጋር اسمع له خذوا كبرات حوات قرارات على قوامنا مويتو زبلنا اسياسي معلتنا تنت ثانك يو يغني له قوامنا مويتو دلنا اسياسي انت داخل لكم هيوت الله خبلكم تصبيهم دكير ترى بروخات አቶ ኢሳያስ قوامنا هيوت الله لكم كبلكم ጽበይ ነርኩም قوام ኮይ አብ 5 ዓመት ካብ ስልጣን ጋር ተአለ ዝብሎ አቶ ኢሳያስ ካብ ስልጣን ክእል ደሊ መይቱ ደለና አካል አቶ ኢሳያስ አፈወርቂ አቶ ካብሎ ለኹ ዕድመ ስለዝደፈአ እቲ ባህልና ለና ንሕና እቲ ባህልና ካባኻ ዓብ ሰብ አኽብር ይዝብል ስገደሉ ግን አይብልኒ አምልኮ ግን አይብልኒ ስለዚህ ታገሊኹም ሰዓቱ ኢሳያስ ተልፋ አቶ ይትበሎ ኢልኩምኒ አይ ፍሬና ሓዝ ለኤርትራ ፍሬና ሓዝ ባህልኻን ቀልድኻን ኩሉን ታሽምኻን ፍለጥ ካባኻ ዝዓብ ሰብ አኽብር ምንት ነፍስኻ ምንት ክትከብር ኦኬ ስለዚህ ቅዋምና መይቲ ዘለና አቶ ኢሳያስ አፈወርቂ ስለምንታይ መይቲ ይልና ዋ አብታስፊል ክነብር 20 ገለን ዓመት አኸፍ ይልሎ 20 ገለን ዓመት አኸፍ ይሉ እዚ ሃገር አብየላ በሃይማኖት በውራጃ በፖለቲካ بتقمي كم دق زاغرا فاح لنا لذي اسيدلي اساس اسيو علاماناتو سين انا فح نقبلي ابكالك يكتكم كرايو تمال سنه تادوب سنه 10 عمل 10 معلت خفيتنا يلا ندبل تحمتا وصي باواج تتقون كمان تحمتا وصي كل حسب وين 10 معلت تراي تقويناس كابز هاجر بحقوق قلنا خنوص هجي عدل ترخيب خلو يلوم وصيو ስለዚህ ናይዚ እዚ ስልትታት እዚ ድገብሮ ዘሎ ኢሳያስ ህዝቢ ኤርትራ ከጽንቶ ስለዝደለየ ሕጂ ደቂ ኤርትራ ኣብ ደገ ወፂና ኣለና ፍርቂ ህዝቢ ኤርትራ ኣብ ደገ እዩ ዘሎ ፍርቂ ኸ ውሽጢ ኣሎ ፍርቂ ኣብ ውሽጢ ኤርትራ ኣሎ ፍርቂ ኸ ኣብ ደገ ኣሎ እዞም ኣብ ደገ ዘለና ፍርቂ ሕብረተሰብ ኤርትራ ካብ ኮና ብዙሕ ህዝቢ ኤርትራ ካብ ኮና ንሕና ኣብ ሓደ መስመር አቲና ቅዋምና እንድሕር ኢልና ብሕጂ ዝመጽእ ስርዓት ቅዋሚ ኣባይታ ደጽድቕ ተቃዳዲ ምትገብራ ነገር እስተ ተቃዳዲ ምኻል ክገብር አይደል ሰላም ድደል ሰብ ተኮይኑ ማለት ደቂ ኤርትራ ምጭዋት ሰላም ድደሊ እንድሕር ኮይኑ ዝመጽእ ዘሎ ስርዓት ራእየን ሎ ንዓይ ማዕበል ዝመጽእ ዘሎ ምናልባት ገሊኹም ተዘናጊዕኩም ተኾንኩም ዝመጽእ ዘሎ ማዕበል ከምዚ ዶ ተበግሶ ነይሩ ይቅድም ሕጂ ነርኩም ኣብዚ ሚድያ ትነጥፉ ነርኩም ግን ከምዚ ተበግሶ ዶ ነይሩ አይነበረን ስለዚህ ትደለናዮ አባይታ ዘሎ ኸነንብቦ ክንክእል ኣለና እቲ ምንባብ ከአንታዩ እዚ ፍሉይ ማዕበሊ በሃንደ በስኒ ኢሳያስ ናበይ ፀውዒዎ ዶክተር አብይ አዲስ አበባ ፀውዒዎ ዕድመ ገይሩሉ ያ ትብል ስምዕዋ እንደ ትግርኛ ጽቡቅ ገይርኩም ስምዕዎ ዕድመ ገይሩሉ ስለዚህ ብዕድመ ከይድሎ ዕድመ ብዛዕባ እንታይ ክዛረቡ እዮም እሶም ፈልጥዎ እቲ ንሕና ግን ጠጠው ኣይክንብልኒና ጉዳይ ከይተወደየ ቅዋምና አባይታ ከይጸደቀ ጠጠው ኣይክንብልኒና ተወዲያ
دغزان انا احنا غزات قواميت خنكون تتدلي دلو والقسبه كغزانا بمانم تامر يدلني بمنتا بيناي معقني فتينا ينينا دقي ارترا 27 عامت فتينا يكون انت يوصيلنا almost فرق حزب ارترا ندغه تسديد وصيو غديفوت هاجر قبيصوا اي نقبصني نحنا غن ارتراوያን ابز دغه خونا تكنولوجي فترنا بتا تكنولوجي كنغم طلينا شجر يلنا ايت طارا زوالنا حانت دقيق كمان ايت والاو راي انت غبر نفس وقفكم زمابزي ميديا دلكم نفس وقفكم اتم دوالاو دلو بيتسبكم ديوم كال كل غزي خاب غزيات تجمر زخونه ነገር لبعت بيتكا ابت بوليتيكا علال خمز بحالالو خمي مسلكي كمي تريو اعلل حقيف كابا على بيتكا دقس كلها حشق بل كابكن دخون اندي كون حشق بلا كمي ابيناي مردات الله فلت تقايق بوليتيكا بلا كالهم ودي ارترا ግን እቶም ኩሎም ኣብ ወጻኢ ዘለና ኣብ ሓደ መስመር ንኣትወላ ብመኸመያ ኣብ ገዛ ኸያ ትጅምር ድሕሪ ናበይ ትልሑቕ ናብ ዕሩኽካ ድሕሪ ናበይ ትልሑቕ ኣብቲ መሰንጀር ናትካ ኣብቲ ኣብ ፌስቡክ ዲዩ ኣበናይ ሚድያ ክሰደሎም ጀምር ሼር ምግባር ኣይትሕመቑ ትርጉም ኣለዎ ሕጂ እንታይ ኣውፅእ ኣለኹ ናብቲ ናይ أبتنا مدبرت معبل يونايتد نيشنز كوميشنر ميشيل بيتشلت نعم مجلسوس يلوخ بإنجليش أو يلوخ بليز نفسه كفكم حانت جزيت راي كليك برو عايت وسخ كون العلي معناته حاسة تغير له مالت حانت جزيت راي شركة أكبروا أبزتو سنة أسر مسبت صحيح نخلهم توكلتنا نفسه كف هاجرني نميشيل بيتشلتني أبت تويتر ناتهم أكاونت ويا فيسبوك أكاونت ناتهم كنا سعيت بزحق قصرو تري وزلهم مسرعي ويلي أمون قنا كقلتين علىنا مريت تغير على لهم تسوقنت إزيت التكنولوجي زبال إزيت التحساس بال إذا سألك أبت تشاو نبلو زلنا تشاو يو جن ندحر ركع سريعك هيو أبت تدليك علامة أبزحات أوان كبس حكا كم يجير كاتفلت تسفاي أب جبت ريئيو أب ليبيا ريئيو أب إثيوبيا ريئيو ودو خالي يومي أب سلسة هاجرات ريئيو سلام تا هجي أبي إرتراي سرحني دبلسين تا يتمرد داتا لزيا أولنا alright سلازي أبتا قوامنا أب منال بعد نعاكم مساي من تختواسو من على قوام إرترا دنبابي ما يقدي فالكا بلو مايك I think ناتواسع أنا زمدب زيناي كلها ناس لزقوني العلاية لو مايك مخمن دقنا I guess علايت رأي مثلني كزارب زخل قلنا حنا بتصحف ريا لغ من على سكي يتكال علوي الثامر يعني قوام إرترا أمبيبكا ترداك أسبت الخبزية حانتي دقيق كبوكمي ثام تاس عبعتي إتكا بتدي أريا نسكي من على لو نايبه هونكا بليز على العب بالكام دي بيلكا ثام ما يتريني معنات معك انيزي ابي كم زلهم كم زنوكم يحجي كبدتناتكم كنديكم مخان خنعكم هنا اوكي 30 سكند تريفالا 15 سكند حادي اوكي فريدم 86 حادي نولي اوكي 10 سكند long time ago أمبي هابوي بلا الله حدا أوكي كلتس بقولوا أخيلاتن تا حنت دقيق أخيلا guys أخيلا أنت يا خبلكم دليل رايمو نقول بل زي بقعتنا بل مثل كذا أبغى الكذا عادي قوامي كهذا دليل ذكي افتراج جانو مثل كذا أبغى سي والقسم ما يكونن أتوسع سافورك مثل كذا بكال كذا تسبب مثل كذا خيفلت كا أب قوامي زلوا قوام كايو ولا ميتن تلاس سياس ميت تلاس بقى قتلكم ما خاصهم مالتي أي ده كيرترا بما أنت حجنا على نازك ده فريدم 86 ريك له I know some people كلا حتى كهرية أبيك بس حتى كمية كم زلها خرية أو تكرنا مدبنا أوكي كلي 1000 تدقيق حليفة هجي نقطرنا guys أوكي anyway تتنتبن تايو نحدو حبرة السب سرع أجاباب غير زاليو والكسب يكونن سرعة منجستي يكونن قواميو
ስርዓት መንግስቲ ንقوام ዘተግብር እንድሕር ኮይኑ ስርዓት መንግስቲ ስርዓት ከተሕዘካ خሊ ብقوام ዝቆመ መንግስቲ እንተኮይኑ ፋሉል እንድሕር ኮይኑ ግን ናይ ገዛ ርሱ ሰራርሓ አውፅዩ ኤርትራ ሕግ ለዋ ይዝብለካ እንደና ሰውዒል ኩሎም ሕጂ ዝኾነ ነገር ሕግ ለና ቤት ፍርድ ለና ገለብለካ እሱ ንዖም ዘገልግል ናቶም ጉዙ ንዖም ዘገልግል አሰራርሓ እዩ ንقوام ኤርትራ ዝሰግድ ቤት ፍርዲ ይብልና قوام ኤርትራ መይቲ ኢልና እሱ ተጠሊዑ ወፅዩ ዘቂ ኤርትራ ኣብ ናሽናል ቴሌቪዥን ወፅዩስ እቲ ቀደም ዝመተ قوام ኢልና ብሓጭሩት ሰዓትኒ ጉልበት ህዝብኒ ወእዙ ኩሉ ዓድታት ከይዶም ናይ ሕጊ ተማራመርቲ ወፅዮም እቲ ጽሑፍ እዚ ኩሉ ተዳሊስ ኣኼባ ከም ተገብሮ ትዝክሩ እንዲኹም ኣብ ዝተፋላለየ ዓድታት እንዳኸዱ ኣብ ዝተፋላለየ ከተማታት እንዳኸዱ ጎስጓስ ተገይሩ እዚ ኩሉ ጻዓት ጠፊዎስ መይቱ ይልና እዚ ኩሉ ደጥፋእ ክኖ ጻዓት ሲ ባዕለ ዲኽን ፍለጠል ክንታ ክትገብራ ያግነ ይልና ማለት እሲ ትመልስናቱ ነይሩ ምናልባት እቶም ኣዋዝ ነበሩ ጋዜጠኛታት ኣቶ ኢሳያስ አፈወርቂ ምስ ኩሉ ኸበሬታ መይቲ ኢልካና ኣብ ትሕቲ ስርዓት ናይ መን መይቲ ዝقوام ዝ ሕቶ ነይራ ግን ቤት ማእሰር ተኻቱ ኣይሕዘሎምኒ ሕዘሎም ናቱ ብዓብይ ቀለዋ ኣለዎም ኣብ ውሽጢ ሃገር እዮም ዘለው ስድራ ኣለዎም ሓላፍነት ኣለዎም ወሚልካን ኢሳያስ ትዛረብ ኣው ሽዑ ቡኛ ገይሩ ቀቲልካ ኣሎ ግደፍ ቤት ማእሰር ተኸይበፅዓካ ቡኛ ገይሩ ባዕል ቀቲልካ ኣሎ ክንደይ ኣለዉ ኮ ዝፅፍዑ ሚኒስተራት እኮ ኣለዉ ኣይትፈልጡን ዲኹም ታሪኽ እዚ ዘይበፅሓኩም ተሎ ማለት anyway እንታይ ንምባል ካብዚ ኩሉ ንዛረቦ ዘለኹ ነጥቢ ኣብነታት እናምፃኩና ናብዚ ንለኽዐሎ ክትዘረባ ስለምንታይ ኣብዛ ደቂቕ እዚኣ قوامና ደንበባ ሰብ መን ኣሎ ተልኩምሲ I don't know ክልተ ሰባት ጥራይ ረኺበ ክልተ ሰባት ጥራይ ራይ ሞ ካብዚ ሙሉ መፅኢኩም ዘሎ 190 ንርኢ ኣለኹ ቻርተር ሳይገስ ተዛረብቲ ክንደይ ሰብ ካካታተል ኣሎ ኦኬ ስለዚህ እንታይ ደርየና እዚ قوامና ሞ እዚ قوام እዚ መተው ኣለዎ ሸውዓተ ምዕራፋት ኣለዎ እቲ ዓንቀጽ I think 56 ዓንቀጽ ገለታት ኣለዎ እጃ ኣብዛ ደቂቕ እዚኣ ወይ ኣብዛ ሰዓት እዚኣ قوام ሃገር ኤርትራ ኣብዛ ሓንጎልኩም ኩዕታ ቢሎ ክትወልዶ ኣይከኣልኒ قوام ክምህር ኣይኮንኩን ኣብዚ መፅእ ዘለኹ ኣነ ኢንጂነር እየ ዘቂ ኤርትራ ኣነ ናይ ሕጊ ተማራማሪ ወይ ብናይ ሕጊ ዝሰልጠንኩ ሰብ ኣይኮንኩን ግን ቋንቋ እንግሊሽ ኣንቢበ ርዳእኒ ስለዝኾነ ኣንቢበ ተረዲእዮ ብقوامይ ተጠሚቕ ኣለኹ በሉ ንዑ ደቂ ኤርትራ ተፃውዒት ብقوامኩም ተጠመቑ ኣብ ኢንተርኔት ኣሎ ኣንብብዎ ኣብ መደበርቲ ማዕብል ተንቲና ኣቕሪብናዮ ኣለና ስምዓዮ ቆራሪፅካ ስምዓዮ ነዚ ንብሎ ዘለና ነቲ ንብሎ ዘለና እቲ ትንታነ እንታይ ክሕግዘካ ካብ ክንዲ ባዕልካ ተንብቦ ኦሬዲ ተነቢብልካ ኣሎ ጥራይ ፀኒልካ ስምዓዮ ማዋን ጨራሪምካ ስምዓዮ ድሕሪዩ መሰልካ ፈሊጥካ ኣለኻ ማለት እዩ ብዓቕሙ መሰልካ ኣብ ገለ ደረጃ መረዳእታ ኣብፅሕካ ያለኻ ነብስኻ ማለት ኣብዛ ደቂቕ እዚኣ ግን ኣይናይ መሰልና ንኣብነት ኣውራጀና ትፍቀድ ድዩ ሃይማኖት ኣልዒልካ ክትዛረብ ብقوام ኤርትራ ይፍቀድ ድዩ ብقوام ኤርትራ ኣውራጀነት ኣይጥቀስኒ እዩ ኣውራጃነት ኣይጥቀስኒ እዩ ዞባታት ኣይጥቀስኒ እዩ ሃይማኖት ኣይጥቀስኒ እዩ እንታይ ትብታ እታ መሰረታዊ ዝኾነት ድኾነ መንግስቲ እቲ ዘሎ ኣሰራርሓ ብማሕበራት ብዝተፈላለየ ፖለቲካዊ ጉሩባት ቆይመን ኣብዚ መስርሕ እዚ ኩለን እዘን ትካላት እዚአን ኣብ ዩኒቲ ኣብ ሕብረት ኤርትራ ዝዓለመ ኣሰራርሓ ክህልወን ኣለዎ እዩ ዝብል قوامና ዋው እንታይ ትብል ኣለኻ ታሰባይ ተስፋ እንታይ ትብል ኣለኻ ዝብላ ዘለኹ ዶ ኣብ ዩኒቲ ኣብ ሕብረት በል በውራጃ ኣልዒልካ ክትዛረብ ከለኻ قوام ኤርትራ ትግህዝ ከም ዘለኻ ርዳእካ ዘሎ ዜጋ በሃይማኖት ኣልዒልካ ትዛረብ ዘለኻ ኣብ قوامና የለን ነዚ ልዕልካ ክትዛረብ ከለኻስ قوام ትግህዝ ከም ዘለኻ ትፈልጥ ዘለኻ እጂ መብዛሕትኡ ሰብ قوامና ክጸድቕ ኣለዎ እስራትና ክፍትሑ ኣለዎም ገለ ኢልና ኢና ንዛረብ እስራትካ ደውፆም ካብ ቤት ማእሰርቲ قوامي እቲ قوام ስሩዕ ዝኾነ ንሓደ ሕብረተሰብ በገባ ብሕጋዊ መገዲ ኣልዮ ሓደ መስርሕ ሓደ ሰነድ እዩ ስለዚህ ነዚ ሰነድ እዚ ሸውዓተ ምዕራፍ ዘለዎ መእተው ካሎ ኩሉ ዝተሓራይ ሓደ ሸሞንተ ቻፕተርስ ንኣብነት ንበል ሓደ ፕሪያምብል መእተው ማለት እዩ
كاو خاشو عتي انتالو شو عتي chapters አለው ወይ ምዕራፋት አለው አንቀጻት ካለ አንቀጻት አይዳጋገብኒ አንቀጽ ሓደ ልምስ ጀመረ ስቅል ይድኸይት ክሳብ መወዳታ chapters ግን chapter 1 chapter 2 እንዳለ ክሳብ ሸውዓተ ይበጽሕ አንቀጻት አይቃየርኒ ማናቱ በአንቀጽ ካንሳ አብ አንቀጽ ክንድዚ ከምዚ ብል ኢልካ ካብ ቤት ፍርድ ትካታ ኣብ ሕጋዊ መሰራርሓ ድሓረይቲ ናይ በሐቂ ትቋም አባይታ ምጸደቀ ባይቲ ኤርትራ ምስተመርጹ ባይቲ ኤርትራ ፕሬዚደንት ሃገር ኤርትራ ላዕለዋይ ቤት ፍርዲ ኤርትራ እዚኦም እዮም ነቲ ቅዋም ከመይ ይኸይድ ከም ዘሎ ዝሕልዎ ሰባት እዚኦም እዮም ፕሬዚደንት ሃገር ኤርትራ ልዕሊ ቅዋም ኣይኮነን ደቂ ኤርትራ ግዙእ ናይ ቅዋሚ ኩሉ ዜጋ ግዙእ ናይ ቅዋሚ ኣብ ጽፍሑ ዝሰርሕ ዘሎ ዜጋ ግዙእ ናይ ቅዋሚ ንዓኻ ዝጸፍዓካን ዘጉባዕባዓልካን ኣይኮነን ፖሊስ بمسرح دفرسكايو حقيو اسيرو ابيت فردي اسيرو بيت ماسرت وسدك اوش توسنه اوان كاني نبيت فردي اسيركا خمزلو خبر الله اوش اب حصر اواناتا اقوامنا لسو 50 انجلن ديو ليوم حد نوت 58 بلانو anyway whatever انا كم تادلكم تمارامار ناي قوام ايكونكو ابز حصر اوان امبي بترا تردي يزلو كندي حنقصات አለዎ ፕሊስ ራዮ አርመን ጽባላ ኦኬ ስለዚህ ካብዚ ሁሉ ንብሎ ዘለና እዚ ቅዋም እዚ ድቆተሎ አተ ኢሳያስ አፈወርቂ እሱ ንሕና ካ ተቀቢልና ቀቲል ወይልናሲ ቅዋምና ደንበቡ ወይ ዝተረዱስ ሓደ ክልተ ሰባት ራይ ረኺበ ብዛ ሙሉና 180 ገለደሎስ ራይዎሞ ሓደ ክልተ ሰባት ራይ ዶ ማለት ሕጂ ከሕፍረና ይግባን ዝደቂ ኤርትራ ወይ አነ ከም ታደልኩም ፖለቲሻን አይኮንኩም ክጭልገም ዘሎ ካብ መስመሩ ስሒትን ድሕራልዩ ትጭልግሞ ብምንታይ ብቃላት ብዘረባ ጌርካ ከምዛ ዝገብራ ዘለኹም ማለት ኣብዚያ መጽ ክውድሶኩም አይደልን የዘቂ ኤርትራ ኣብዚያ መጽ ክውድሶኩም አይደልን ባ አጓዚኩም ንፋዓቲኩም ድሕር ሕምቀት ኣለካ ንሓደ ወዲ ሰብ ሕምቀት ኣለካ ክትብሎ ክትክእል ኣለካ ካብዞም 180 ገለንሲ ዞም 180 ገለንሲ ክንደያሎ ክልተ ሰባት አነ መበል ሳልሳይ ማለት ሰለስተ ሰባት በሉ ሙሉ ህዝቢ ኤርትራ ኮሙ ፐርሰንቴጅ ንሕና ኣብቲ ናይ ቁጽሪ ስታቲስቲክስ ክትመጽእ ኮለኻሲ ካብ 180 ገለን ሰለስተ ሰባት ራይ ኣንቢቦም እንድሕር ኮይኖም ፐርሰንቴጅ ወሰዶዚ ነቲ ህዝቢ ኤርትራ ራእዮ ቁጽሪ ህዝቢ ኤርትራ ንቅዋም ቁርብ ዝፈልጥ ብመልክዕ ቁርብ ገምጋም ዝኾነ ሓርፋፍ ዝኾነ ገምጋም ክትረክብ ትኽእል ኢኻ ሓደ ሓውና ኣሪምና እንታይ ኢልና 7 ቻፕተርስ ኣለዎ 59 አንቀጻት ኣለዎ ብለና ኣለዎ ጽቡቅ حراي እሱ ይኮነን ተቆጽሪ ይኮነን ተደገድሰና ጋይስ ተደገድሰና እንታዩ ላ ኣብዚ ዓለም ማዓልተ ደሰው አልኩልኩም ቀዋምኩም እንታይኩም ምዃኑ ዘንበብኩም ሰባት ብዙሓት ኣለኹም ፕሊዝ ኣብ መደበርቲ ማዕበር ከትካ መንባብ ግዜ እንተደይብልካ ግዜ ክትገብረሉ ዝግባእ ልዕልዚ ዝጣበቀልካ ልዕልዚ ሰነድ ዝጣበቀልካ ንመሰልካ ወላ ሓደ ሰብ የለን ውልቀ ሰብ መሰል ዝሕሉ ነይሩ ተትኸውን 27 ዓመት ይብኩም እኮኹም ፍርቅ ህዝቢ ኤርትራ ንደውሲ ኣብ ናይ ስደተኛ ጉዳያት ክትሰምዑ ከለኻ ኣብ ናይ ስደተኛታት መብዛሕቶም ኣው ዘሎ እንታይ እዮም ኤርትራውያን እዮም መርከብ ትጥሕል እንድሕር ሰሚዕና ብዘይ ምግናን መብዛሕቶም ኤርትራውያን እዮም ከምዚ እንዳወሓዘ ህዝቢ ኻሲ ነውሪ ዓገብ ነውሪ ስለዚህ ምዝ ከምዛ ዓይነት መንግስቲ ተዓጢዕካ ጌና ከሰርሕ መትከል ምጽናዕ እንታይ ማለት ህዝቢ ኤርትራ መትከልን ጽንዓትን ዝበሃል ዝነበረ ኣብ ግዜ ሰውራ ኤርትራ ህዝቢ ኤርትራ ዓወት ንሓፋሽ እንደሚሎም ዝወጥቁ ነይሮም ዘምሕዋትና ዓወት ምስተረኸበ ካባ ድሕሪያ ዘላ መትከል ዝበሃል ነገር የለን ካልካ ኸም ኢልካ ታለል ንዓይ ከተታለኒ ታለና ኣክል ኦኬ ኦራይት ሶ I guess ብዙሕ ዛረባ ኣለኹ ክንደይ ኤርትራዊ መጽዩን ክብዛረብ እዩ እቲ ዘረባ ኣይተጽልዎ ጥራይ ኣለሉ ኣዋህሊልና ኻኒ እንታይ ክንገብር ዘለና ሞ ተስፋይ ቀዳማይ ተሰሪዕ ዝስራሕ ቅዋምካ ፍለጥ እንታይ ብሉ ኣሜሪካንስ ልጎም make sure what you wish for እንታይ ማለት እዩ ንምንታይ ትትምነ ከም ዘለኻሲ ኣስተውዕል ማለት እዩ ቋንቋ እንግሊሽ make sure what you wish for
እንታይ ካትምነ ዘለኻ ፍለጥ ስለዚ ቁዋምኩም እንታይ ትሕዝቶኹም ዘሎ ከይፈለጥኩም ቁዋም ክንብል ዋ ፍሬና ሓዝ ናተረዳዮ ትቁዋም ፈለማ ንመሰልካ ድጣበቕ ዲ ዋላ እንታይ ዝቁዋም እዚ ምናልባት ትቁዋም አሎ ንብሎ ዘለና ብዝተኻለኒ መጠን አንቢበ ተረዲየዮ ቁዋም አሜሪካ ትፈልጥዎ እንድሕርኮንኩም ልክዕኩም እዩ ቁርብ ፍልልይ አሎ ትፍልልይ ክጠቕሰልኩም እየ ፕሬዚደንት ሃገረ ኤርትራ ባይተ ኤርትራ ያትመርጾ ካብ አባል ናታ እዩ ባይተ ኤርትራ ያትመርጾ ፕሬዚደንት ሃገረ ኤርትራ ባይቶ ኤርትራ ትመርጾ ሓደ አባል ካብኦም እዩ ነይሩ ና ፕሬዚደንት ድይብ ማለት ዋና ጸሓፊ ናይ ባይቲ ኤርትራ ካ ቼርማን ዝበሃል ካ እሱ ካ ባይቲ ኤርትራ ባዕላ ካብ ኣብ ውሽጣ ሓደ ሰብ ትመርጽ ማለት ድሕሪ ትመስርሕ ይቕጽል ፕሬዚደንት ሃገረ ኤርትራ ንዝተፈላለዩ እቲ ካቢነት ናቱ ባዕሉ ይመርጽ ይሓጽዮም መርጾም ላዕለዋይ ቤት ፍርዲ ሓላፊ ናይ ጀነራል ኦዲተር ብሓጺሩስ ንሓፈሻዊ ጉዳይ ሃገር ዝካታተል ጀነራል ዝበሃል ንባንኪ ሓላፊ እዚ ዝተፋላ ኣብቲ ቁዋምና ኣሎ እዚ መን እንታይ ገብር ፕሬዚደንት እዚኦም ሓጽዮም ጥራይ እዩ ባይቲ ኤርትራ ካ እንታይ ትገብሮ እሶም ከኣኒ ኩነታኦም በትናቱ ታሪክ ዶ ካልእ ታሪክናታ ዶ ኩሉ ርኢኻ ኣብ መወዳእታ ባይቲ ኤርትራ ወዞም ዝሃብካና ፕሬዚደንት ሰባት ብቑዓት የመ ኣራብቲ ተሓጽዮም ሞደሎ በቃ ሽዑይ ምሕልካ ሽዑይ ከተገልግል ንህዝብካ ትወፅእ እዩ ዝብል ሓፈሻዊ ሰራርሓ ስለዚ ካብቲ ናይ ኣሜሪካ ቁዋም ብዙሕ ኣይፈልንን ወዲሰብ እዩ መሰል ደድልየካ ነገራት ጻዓዱ ኩንሶም ንሕና ጸለምቲ ንኹን ብዙሕ ኣይፈላለን እዩ ኣብ መሰል መጺካ ኦልሞስት ዘሰይም ስለዚ ቁዋም ናይ ኣሜሪካ ትፈልጥ ንሕር ኮንካ ዘለኻ ዜጋ ካብ ብዙሕ ዝፈልዮ ነገር የለን ኢንፋክት እቶም ካብቶም ማስተር ማይንድ ወይ ነቲ ቁዋም ኣብ መጽሓፍ ተራ ዝጻወቱ ዝነበሩ ሰባት ናይ ኣሜሪካ ምሁራት እዮም ኤርትራውያን ኩንሶም ናይ ኣሜሪካ ምሁራት እዮም ስለዚ ኣብዚ ንብሎ ዝዛረቦ ዘለና ሓፈሻዊ ኣርእስቲ ቁዋም ሃገር ኤርትራ ልዕልና ንዛረቦ ዘለና ነጥቢ እንታይ እዩ እንድሕሪልኩምኒ እቲ ዓንቀጻት ክንደይ ዓንቀጻት ከም ዘለዎ አይ ቲንክ ገሪኹም 57 ትብሎ 59 ትብሉለኹም 7 ቻፕተር ኣሎ ራእዮ ኣነ ጥራይቲ ቁዋም ብሓፈሻ እንታይ ከም ዝኾነ ይሕብረክ ደሊ ብሓፈሻ እንታይ ከም ዝኾነ እንድሕርቲ ክንደይ ዓንቀጽ ከም ዘለዎ እንድሕር ነጊረካ ኣይከተንብቦን ኢኻ እቲ ዓንቀጽ ትሕዝቶ ኣለዎ ትሕዝቶ ከይድካ አንቢብካ ተረዲእካ ፕሊዝ መሰልካ ፍለጥ ኦኬ ስለዚ ናይ ቁዋም ንኩላህና ኣብ ሓደ መኣዲ ደምጻና ቁዋም እዩ እዞም ብዝተፈላለየ ምኽንያት ነናቶም ግሩፕ ጌራ ዘላ ሰብ ብዝተፈላለየ ኣርእስቲ እንታይ ይትገብር ዘሎ እቲ ኣብዚ ግዜ ዝትሰብ ኣብ ሶሻል ሚድያ መጽዩ ይነወጥ በዚኣ ሰብ ክጥርንፍ ይኽእል እየ ሰዓብቲ ክረክብ ይኽእል ኢሉስ ምህዞታት ይፈጥር ሽዑ ነታ ምህዞ ልዒሉ ኣብዛ ፌስቡክ መጽዩ ይጭድር ሽዑ ሰዓብቲ ይረክብ ቁዋምኩም እንተተንብቡ ሰዓብቲ ምረኸበን ነይሩ ሰብ ምክንያቱ ቁዋም ከምኡ ኣየፍቅድኒ ቁዋምኩም እንተተንብቡ ኣብዚ ሶሻል ሚድያ መጽይኩም ኣይ መስዓብኩም ነቲ ሰብቲ ግን ቁዋምኩም ስለዚ የንበብኩሞ እንታይ ካ ትብሉ ቁዋምና ክጸድቕ ኣለዎ ኣየና ይድጸድቕ እንታይ ከም ምዃኑ በቅድም ንፍለጦ ደቂ ኤርትራ ብሉኻት እዚ ቀሊል ኣርእስ ኮነን ሃገር ብኡ ዝኣሊ ሰነድ ኣብ 2 ሰሙን አንቢብካ ከማን ዋ ንዕበጃኹም ደቂ ኤርትራ ልቢ ንግበር ለባማት ይኹም ኩልኹም ጥራይ እዚ ሓንቲ ዝዘንጋዕኩማ ነገር ኣላ ከም ሓውኹም መጠን ፈላጥ ኮይነ ዘይኮነስ ከም ሓውኹም መጠን እሕብረኩም ኣለኹ ፕሊዝ ታቁዋምኩም መዓት ሰባት ኣበይ ንረኽቦ ትብሉ ኣብ ኢንተርኔት ኣሎ ኣብ ጉግል ከድካ ናይ 1997 ሜይ 20 ወርሒ 5 ዕለት 23 ዝጸደቐ ቁዋም ኤርትራ እንድሕልካ PDF ፋይል ኣሎ ኣው ኣብ መደበርቲ ማዕብል ከዓ ኣሎ ኣብ መደበርቲ ማዕብል ከዓ ተንቲናዮ ብቋንቋ እንግሊዝ ስለ ዝረኸብኮ ጽሑፍ ኣነ ብቋንቋ ትግርኛ ኣይረኸብኩን anyway ብቋንቋ እንግሊዝ አንቢበ በአብነታት እንዳገበርኩ ተንቲና ከዓ ዘርዚሬ ኣለኹ ሕጂ እቲ ዝርዛሬ ጽቡቕ بعقمي اندي غيريو بعقمي انا انجينير دك ኤርትራ اذن كلن ماشين دلا ናይ ቁዋም ተማሃራይ ወይ ናይ ቁዋም አሚን ናይ ሕግ ተማሃራይ ኣይኮነን ኣብ ዝድዋፈር ናይ ሕግ ተማሃራይ ኣበይ ዘሎ ኣብ ቤት ፍርድታት እዩ ዘሎ ኣብ ቤት ፍርድታት እዩ ዘሎ ደቂ ኤርትራ
ስለዚህ እቲ እትራኣያ ወይ ተሓሳብ ንብሎ ዘለና ፕሊስ ቋምና ንፍለጥ እንብሎ ትሕሶ ቋም ኤርትራ እዞም ዝተፋላለየ ጉጅለታት ቆይምና ዘለና ነታ ቋም ተተንብባ አይ አቋምና ደለ ዝንታይ ትእዝዘን ለሓታ ሰብኣይ ኣነ ዳ ቋመይ ክገዝኣን እንድደሊ ውልቀ ሰብ ስኻ ክትገዝኣኒ ይድልየካኒ ስኻ ትዛረቦ ዘለኻ ካብ ቋም ወፃኢ እዩ ንዓበጃኻ ዝብሎ ዘለኻ ጌጋ እዩ ኮሚልካ ኣይትሰዓቦ ኣብቲ መደብናተይ ትኺድ እዚኣ ክጥርንፈና እዛ አንቶ እንታይ ኢለኩም ደቂ ኤርትራ ብሩኻት ኣቱም ብሩኻት ኣይገሰ ትገለ ነገራት ትብል ኣቱም ብሩኻት ደቂ ጀጋኑ ኣይገስ እቶም ናይ ህግደፍ ይመስለኒ anyway እንታይ ክብለኩም ደልየ معصو دي بلاي مسيلو يكم معصو لني ግን ደኾነ ኮይኑ እንታይ ክብለኩም ደልየ ቋምና ከይፈለጥና እዞም ሰባት ካልእ ብዝተፈላለየ ምኽንያት ገይሮም ምኽንያት እዚኦም ኣብ ጥቕሞም ተጸሚዶም ዘለዉ ሰባት እዮም ደቂ ኤርትራ ብሩኻት ንዓኹም ዝጣበቁ ይኮኑን ካብ ሲያስ ዝፈልዮም ሰባት ዋላ ሓደ ነገር የለን እዞም በውራጃ በሃይማኖት በፖለቲካ ካልእ ዝኸዱ ዘለዉ ካብ ሲያስ ዝፈልዮም ዋላ ሓንቲ ነገር የብሎም ጥራይ ኣብታ ኢዶም ክትበጽሕታ ስልጣን ሞት ጽባሕ ከሳራጥዮና ማለት እዩ ካብ ኣፍ ዝብስ ናብ ኣፍ ዝብእ ክንሳጋገር ማለት እዩ ኣማውታት ኣደይ መማት እዩ ኩሉ መማት እዩ ካብዛ ዓለም ክትከይዳ ኩሉ መማት እዩ ስለዚ ብዝብእ ተበሊዐን ብዕንቅርቢዕ ተነኺሰን መማት ንሕር ኮይና መማት እያ ሳጽውዒታ ካልእ ዋላ ሓንቲ ፍልል የብላ ስለዚ ኣብዚ እንታይ ክሕብሮ ዝደሊ ፕሊስ ቋምኩም አንብቡ ተረድኡ እዞም ሰባት ኣብ ሚድያ ወፂኦም ከኣኒ ዝዛረቡ ዘለዉ ወይ ብዝተፈላለየ ምክንያቱም ተዓንቶ ይደልኩ እንተ ነቃዕ ትረክብ ኣብ ሓደ ነገር ተረዲካላ ንእሽተይ ነቃዕ ኣላ ነዛ ነቃዕ እዚኣ ሰዓብቲ ስለ ዘለዋ ለሰይ እዞም ናይ ጀበርቲ ነልዕልና ንኣብነት ጀበርቲ ልዕሊ ማንም ኤርትራዊ ኣነፍቅረኩም ንዓኹም ከም ኣብነት ከልዕለኩም ገደደኒ ካልእ ኣይኮነን ሃገር ብዓብዪ ጠፊኡ ከሎስ ብናይ ብሄር ከም ብሄር ክንከውን ኣለና ዝብል መረዳእታ ሕሽኩም ቋም ኤርትራ ይፍቅደልካ መሰልካ ክበካ ከም ብሄር ብብሄር ጠቅስ ተኮይኑ ማለት ብሄር ኣይጠቅስ ንብሄር ኣብ ቋም ኤርትራ ብማሕበራት ተጠርኒፍኩም ንሓንቲ ኤርትራ ተቃለሱ ዝብል ናይ ነፍስ ወከፍ ሰብ ከዓ መሰሊ ይተሓሎ ጽፍሕታት መንግስቲ ኤርትራ ዘሎ ከኣኒ ሙዙዝ ናይ ቋም ኹን ኣብ ጽፍሒ ኾንካ ከም መስመርካ እንድሕር ወፂካ እቲ ሕጊ በዓል ክሕዘካይ ቋም ክሕዘካይ ኩልና ንቋምና ክንፈርሕ ግባአና ፍርሕ ማለት እንታይ ማለት እዩ ክንእዘዞ ንቋምና ደፍርቃኒ ብባይቶ ኤርትራ ብቤት ፍርዲ ኤርትራ ብፖሊስ ኤርትራ ሰብ ካብ ጎደና ልዕላ ቢልካ ይተኣስሮን ኢኻ ቤት ፍርዲ ኤርትራ ከይፈረመልካ ወይ ኣሕራይ ድሓን ንኽስዑ ተቐጢፍካ እስር ኣብሎ ምክንያቱ ምስ ኣሰርካ ሓደ ሰብ እዚ ገበን ጌርካ ኢልካ ተኣስሮ ኣብቲ ቤት ማእሰር ተኣሲርካ ከላ ኣብ ውሽጢ ዝተወሰና ሰዓታት ንባይቶ ኣሚን ቤት ፍርዲ ኤርትራ ክሰደሉለካ ፅሑፍ እዚ ተኣሲሩሎ እዚ ሰብ ዝኣሲርና ያለና ቆፀራ ትገብረሉ ኣብ ቅድሚ ፈራዳይ ክቐርብ ተወዲኣ እዚኣ ተኣሰራርሓ ዓመታት ወይ ኣዋርሕ ኣዋ ኣሲርካ ስቃይ ትብልኒ ቋም ኤርትራ ከምኡ እዩ ዝሰርሕ مخابز زبل زان تالو أنا ندحر بدل بديله بتا بدله أبقى بيت فردي قريبة أبز حاس أروان عسرت عمد يا خفرد لما قتلت يا خفرد ما قتلت زبل يلا المنارة زرزرات حقتات الله تزرزرات حقتات جن تبايتي أمين قوام هاجر إيرترا كمان زجير جبر اللهم قايمين له تودي له من صديق الله لما نجارم كمان زجير جبر اللهم زرزرات حقتات أنا صاحب كيفتنا من قصي إيرترا نبلو دلو زرزرات حقتات نوعهم زجلجل زرزرات حقتات ينبري بمسرة قوام هاجر إيرترا زقومه زرزرات حقتات هيكونن لذي as far as I am concerned دبلو نعيب زملكتن أنا تسمع زرزرات حق إيرترا زبهال أي يلن إذا زلوا زرزرات دبلو خاطلو اتساعتوا الكلام زلوا بو أي تتعشى بو أي تتعلم لذي إذا حمرتنا يزخلوا ديسكاشن نبينا نخيد لنا قوامنا نفلت إذا ما ميديا فح حيل هذا اللقاء أب حدا مسمر كمتس كما يا تساررها نقوام أم مسرت جير الزارب سب نحرالي أب حدا مسمر كمتس أنا خيت فلتنا شعيت أنا يبحث بتكنولوجي عباية صور عباية صور تتوقاسي سرحنا يا مالتك يا سرحنا بتكنولوجي منجست إيرترا زلو مرح إسياس مالتي إسياس كسعاري نعانا زو منجست قاني بعلو حزب إيرترا بمسرت بايتو إيرترا جيرو ده قبري كمرسوي بولو دك إيرترا حتوكم يبدي أنا عاقم جسرن ترايكم كنت حتاني
سمون حتى لنا حاتكم نتي على مدرخ I think حانت دقيق كوبكم على مدرخ كتزارب تدليخات ذا دقيقة ذا ويعرف ويكسبل ويكسل كتزارب كتبن تونكا كمايك جديفة يالغني اوكي كبر قاشانا تسفاي كبرهم سمع الله كبرات عبات سمع الله سمعت الله مايك يتربشكم بحديلا كتكتل تغير سمع اوكي كنا كتكتل تغير حسب كايون مديب كاين اللي مدب جاست كونتينيو كبر حونا كتل اوكي سو اتنت من الزاربو دلنا انتايو نصوريو تا مدفع عباي مدفع وي عباي اصوار كنسرحان دحر كوينا كل سب تزارب ابزا فيسبوك ماتي وي ميديا دولو بليز افلط اخا اقوام اندحر عليو اي كصعبوني امو داتا حدا سب كطرنفنا ين كلنا مالت which is حزب ኤርትራ ዝጽበየ ዘሎ ተማውሽጡ ዘሎ ንዓና እዮም ዝጽበዩ ዘሎ ኣብ ሓደ ጋጣምስ ሓደ ሰብ ኣብዚ ኣሜሪካ መጽዩ انت ተስፋ ይብለና ወይ كملها قلب لنا وقت الله كملها سا كمل عد خم دحندو انت تسفاي انتي تطراطيرو ابي مرغصيكم مخانو ስለዘይ ፈለጠ هذا هاجرس دخونه ኮይኑ ካባኹም ይተስፋና ይብለን በስመ አብ ወልድ መንፈስ ቅዱስ ኢለ ካመን ኢለ ካባኹም ሰምቢደ ካባኹም ይሄ ደሓንዶ ተስፋ ይብለን ዋ anyway تزربا مريء لخبت مدبرت معبل الله بقلقل خبت كليب الله بس هم عوشت هاجر دلهم تشفون تلقطون تسقطون دلهم سون كن سومسي نحن بدت عماد لنا هدم تسب ده هدم تس كابانايز هاجر تسفايلي نعبلاي تجاجي እሱ ይኮነ እንደሆነ ኮይኑ ደሓን እንታይ ናይዚ ዘረባ ዝምጪ ወዘሎ ተስፋ ናይ ውጭ ዘሎ ህዝቢ ይበሉ ካባናዩ በኸመይ ተስፋ ንሕና ኣብ ሓደ መስመር ኣቲና ጉዙኣት ናይ ቁዋም ኮና ወቁዋምና ኡይንተልናይ ኣብ ሓደ ምስተጠረፍና ኣብ ሓደ ምስተጠርነፍና كلكم ኣብ ሶሻል ሚዲያ ዘለኹም ፕሊዝ ኣብ ቁዋምኩም ኣተኩርኩም ተዛረቡ ተተምጽዎ ጭብጥታት ኣብ ቁዋምኩም ተመርኩስኩም ተዛረቡ እንድሕር ካብኣ ወጪካ ሰብ እጅ ቁዋሙ ከንብብ ክጅምር እዩ ዝሰዓባይ ክትስእን ኢኻ ዝመጸካ ሰብ ክትስእን ኢኻ ኣብቲ መድረክ ከዓ ክትፈሽል ኢኻ እዚ እንድሕር ትደልዮ ኮንካ go ahead ቀጽሎ go ahead ብሉ ቀጽል ማለት እዩ ቀጽል ወይ በውራጃ ወይ በሃይማኖት ወይ በቀቢላ ወይ በብሔር whatever በድደለ ካዮ ተጻረብ ቀጽል ሰብ እንዳው ሓደ ኸይዲ ኣብቲ መስርሕ ቃልስኻ ትናውሖ ዘለኻ ስኻኻ ሕልናኻ በልዓካ ሁሉ ተስፋ ገብራኔ ሕልናኻ ብውሽጡ ኮይኑ ክበልዓካ ተስፋ ገብር ምክንያቱ ነተቃልሲ ተናውሖ ዘለኻ ንስኻኻ እስኻ ውልቃው ጥቅምኻ ወይ ውልቃዊ አጀንዳኻ ዓዚዝካ ሰብ ኣብ ጎደና ትግራይ እንደሓደረ ትሕቲ ዕድመ እዚ ዘይባሃል ሕማም ዘለዎም ኣሕዋትና እንዳለኸፍዎን እስኻ ግን ውልቃዊ ጥቅምኻ ዓዚዝካስ በውራጃ በሃይማኖት ብብሔር ብኻልእ እንታይ ምንቲ ክትዛረብ ዋው ነውሪ በሃል ኣብ ብሕብሰብና ነውሪ ማለት ሆይ ኮም ይግበርኒ عبجة قبل بقى تملس تترنف ذكرتها زيتي حفشة لازم تقوامنا تقدر اسمها تقوامنا بلو ترنافنا كلها أنا قوامنا بابا حدا جيره بابا عنكاس جيره خرداكم لكم قوام من حرمتكم عليكم كونكم بليز باي اول مينس كدو كوم يكونن بس يكون انت ملختي እሱ እንድሕር ከም በልካ ኮይነ ንዓይ ንባዕሉ ክንደይ 2 ሰሙን ወሲድ ለይ ኣንቢበ خرداكم እሱ ይኮነ ተቀንዲ ተዓምድታት ተዓፈሻው ዝኾነ ኣብያበይ ዝጠቀስ እንታይ ኣው ስለዚህ ምናልባት ንግረ መገድና ኣው መጺና ስለዘለና ነታ ዓምድታት እንታይ ይመስል እስከንርአ من مدب تعال زلها حدا سبب زي ازلهو
حدا سب يبزا ابزا نزا تاشم نزا كمبيوتر حجه دزارب زلو قالت حاجه غاز السب يبلين ግን እንታዩ እቱ ወጽ እንዳልኩ ከነግሮኩም ማለት ስለምንታይ እቲ ቅዋም ሰፊሕ እዩ ኦኬ ወዲቃትካ አይኮነት ማለት እዩ ስራሕ ይዝሎ ማለት ዲስከ ስማ አለሁ ዶ ክብራ አሕዋት አለሁ ፈሊጤ ሓንሳብ ሓንቲ ደቂቅ ሆን ሃቡን ስራሕ ሓንሳብ ሓንቲ ደቂቅ ወጽ ኦኬ ጋሻና አለሁ ኩመጾኩም ያለ ኦኬ አዮ ገዛ ላይ እናም ከንጸና ዳሃል حساب ትመጻና ከምት ዝበልካዮ አንተ ይሁን ዛዕባ ቋም ነሩ አበና አንዳ ሉላውነት ህዝቢ ተረጋግጥ አብ ቋም ኤርትራ ነዚያ ደፈልጥ ሰብ ኮለኩም አበና አንቀጽ ያደላ ሉላውነት ሓደ ህዝቢ ተረጋግጸሉ ንሱኻ ቋም ይድብል ذكروا عند حكمكم قوامنا انفلطوننا فلنا تنحو غاشانا حقوي اسكي غاشا سناي عنتويون مايك حنص ابون بنيرو سناي 12 حساب غاشا دمصوان مينيت ادلكو اوكي I think تمارشوكم الله تحتها قمل سلكا I think معرف ثلاثة يزلو بحسب أب قداماي chapter ومعرف نبلو general provisions حفش أو زخونة يزبل معرف كلته national objectives and directives national objectives هو هجراوي علامة ممرحتاتن يزبل تا قطر ثلاثة معرف ثلاثة كأنت تبل fundamental rights freedoms and duties حاصل مسرتاو زخونه مسالات كا مالتي freedom كا ناتكا مالت ناتكا انتاي مسلكا جيت ناتكا اجام كنتايو بقوام دحتكا سرح حلو لك إرترا معرف 4 ناشنال اسمبلي بايتي إرتراي بزعبا بايتي إرتراي اقاومانا بايتي إرترا بخميو او اتوكيرو يدزارب مالتي اوكي قطر حموشته executive مالت فصامه اكال president مالتي office of the president ስለዚህ ኣብ ምዕራፍ 5 ኣሎ ኣብ ምዕራፍ 6 መምሕዳር ናይ ሕጊ ፍትሒ ኦኬ administration of justice ፍትሒ መምሕዳር ካ እሱ ኣብ ሓደ ዓብ ምዕራፍ ይዘሎ ስለዚህ እተ ሸውዓተ ኻኒ معرف شوعات تخاني miscellaneous provisions وي قال قطعات دلو دتحاوس قطعات ويا بخال زي تتقسه وي قال ناتو معرف كم معرف كحز زي كل نس دبلر ارئستات مالتي لازم انتاينا ابزي جينا كمتا قدمت تقسكلكم ناي حقي تماراماري وي ناي حق سلطانه زلن سباي كونكون انا انجينير لكم ግን انتاينا ابتي سارارحا كل غزي حدا علامه غيركا خسرح كلها دطرنفكا حدا نطبي انتايو كل انا انتاينا نبدلنا قوامنا يقوملنا نبلالنا ስለዚህ قوامنا اندحري قوملنا ኮይኑ فلما قوامنا نمنلو نمبو نردا ايو اتي نسعبو سبكاني ካብ قوامنا ወጪ زارب ከይሉ حلو ورአይዎ እንተደይ ኮነ ንዝርገት ናትካ ይተበጊሱ ዘሎ ማለት نناتكا زرقي وين عاقا خطر نفكا زي كونس بولقاو علامو نفسو خربح دقوبرو دلق عالسي نا هزبي إرترا حاسبي كونن زك على زلو أبزي أستاي لكم أنا بوليتيشان أيكون كوني لكم لك أنا إنجينير بقى خرعي بقى حبوني بقى ساعة تدليني الساعة مويا ناتي بقى سلطيني بقى تمكرو سرح زلني انتهى لنا بدي فوتو داتونه ابدي فوتو استهى لنا زتو لك إرترا بروخات ابزي فوتو استخوني لزاتو نتهاجر كحمسا تعذبت سل زرخوبكوس نتهاجر كحمسا مالتي عنطان كنوصا خمسه اساس دغبرنا زلو ناي حقي تمارامرت بزحات አለው ناي ساينس تمارامرت بزحات አለው ناي انجينيرين አለው ناي هيستوري ناي اب سوشال ستاديز دلو مبزحته اب صفح ممحدار
እሶም ተኾኒ እንድሕር ኮይኖም እዛ ሃገር እዚኣ ክርህዋ እዩ ኣብ ሳይኮሎጂ ዘለኻ ኣብ ዝተፈላለየ ዓይነት ናይ ሶሻል ስታዲስ ዘለኻ ሰብ ምሁር ኣካል ዜጋ ኣብዚ ሜዳ መፂኩም ኣብዚ ሚድያ መፂኩም ኣብዚ ደቂቕ እዚ ህዝቢ ምእንቲ ከለልየኩም በዚ ኣጋጣሚ እዚ ፃውዒት ትገብረልኩም ኣለኹም በዚ ኣጋጣሚ እዚ ፃውዒት ትገብረልኩም ኣለኹ ኣብ ሚድያ መፂኩም ተዛረቡን ምእንቲ ህዝቢ ክመዝነኩም በቲ ሞያኹም ንዑ ኣሰልጥኑ ሓፍትና ማርታ ኤርሚያስ ትበሃል ኣላ ኣብ ኦሃዮ ኮሎምቦስ ኦሃዮ በዚ ኣጋጣሚ እዚ ፕሊዝ ተኸታተልዋ እሳ ትዛረቦ ዘላ ዘረባ እሳ ተውፅኦ ዘላ ምዕዶታት ኣብ ሳይኮሎጂ ኣተኲራ ኣብ ሓደ መስመር ከተምፃና ሓደ መዓልቲ ኣነ ካብዛ ዕድመ ይከለኹ በዛ ዕድመ ይከለኹ ከይተፈለኹ ካብዛ ዓለም ማርታ ኤርሚያስ ፕሬዚደንት ሃገር ኤርትራ ክትኮን ተስፋ ገብራነ anyway እዚ ናትኩም ውፅኢት እዩ ናትኩም ጻዕሪ መን ትመርጹ ብመስርዕ ባይቶ ኤርትራ ስለ ዝኾነ ሽግር የለን ግን ማርታ ኤርሚያስ ትበሃል ጎበዝ ኤርትራዊ ጓለንስተይቲ ጎበዝ ቋንቋ እንግሊሽ ትዛረቦ ኣይትበል እቲ ብትግርኛ ክትዛረብ ኮላ ኣይትበል ብዛዕባ ማርታ ኤርሚያስ ኣይኮነን ትነጥብ ግን እንታይ ይምፅይዎ ባይቶ ኤርትራ ተሓጽዮም ሰባት ወያው ተመሪጾም ክሰርሑ ዘለው ናይ ብሓቂ ንሃገር ብፍቅርን ብሓሌትን ደኣልዩ مش بتقمي مش نودع عركي ودعها ابو قومي نو ابايت ايرترا خدمرص كلها اقلقال حزبيخا باريا let me help you here باريا نا حزبي ايرترا حزبي ايرترا تقبع سبع كون كان كتكون حزبي ايرترا ايش غويتا يلكا دن اندالكا تقيس سبيخا ازي اب كمز زاتو سب نبح ناي بحقي هاجر ايرترا خانصاكم كانوا اي طراطرن تمناص ابترا حزبي سجن تني حنقول مهنات نتهزب خمي غير كاتاليو صبوق غير فلطي مالك حجوكو اقول دلوم تمرتو كويمه هاجر قلقلا فاده في اما دلو نحنا سدت دسددنا كو زنت بزكو اذا تاريخ زي تفلطو عندكم دك ايرترا سلازي اتا ملخت نصرت انتايا نصرتي اذن كلهم بوراجا يتبل بهايمانات بدلاي كالخعيو وي بتقمي تبل مثل جز كاي تبل تفعل زلا نقول لها أنا حدا بحنت عين غير درينا مني قوام هاجر يتراي السيت حقاو مجدي والكسب كجزاكم لكم بجاكم صلوات تكبروا بايتي يترا بول كسبات راي كونن كله بستقالو متن سوسنه قطرتات يخلوو زتوسنه قطرتات يخلوو ማርታ ኤርሚያስ ዝጠቀስኩን እንታይ ነቶም ኣብነት የምሴ ሰልካ ቆንጨላ ቢልካ ዘረባ ትርጉም ይብሉን ኣነ ማርታ ኤርሚያስ ዝጠቀስኩ ብኻላ ኣይኮንኩም እስኩም ይኹም ካልኳቱ ስንዎ ኮት ጉዳይ መወዳት ኣነ ኮንኩም ትውስኑ ኣነ ሓንቲ ምርጫ ሓንቲ ዕድል ጥራይ ዘላት እንታ ዕድለይካኒ ኣብታ ወረቐት መልየ ንማርታ ኤርሚያስ ተበልኮነ ካል ህዝቢ ኤርትራ ማርታ ኤርሚያስ በል ማለት ኣይኮነን መዓት ኣሽሓት ኣለዉ ግን ኣብዚ ሚድያ በለው ንሪዮም የለና ነው ሳን ፍዕት መጽያት ተዛረብ ደላ በለኹም ቶም ካል ሊቃውንት ምሁራት ትብሉን ዘለኹም ኣበሎ ኣብ ሶሻል ሚድያ ምሳ دو حافيركا خسب كي صرفكا فريحكا سب كي صرفكا وي دك يرترا سب هيوتا هيبات لنا هاجر سا سب كي صرفني كان خلتا ثلاثه زخون معاتات كصرفام تحسو زربخا ناي بحق مسكونه كن صرفته تو كبلي صرفته صرفوخا خم شلماتكا غيركا وسدو سبكوا هيوت دهبلا زهاجر صرف فريحكا تحبيكا لها دحربايتا موري اتران دحرلكاني موري اتران دحرلكان مصعب زمدرخ تواسا قرب منتي ولو حنا نغركم انا سوچ زارب لكم منها بزي صفحي عليني انا انجينير يبلكم الله انا عدي مخياد كخلاي نحرسو لكم تغبرو زلهم لازم بدحر بايتا كونكم عدهم كتاتو دسولي تحسب لازم كابز حشويه نوصا كلنا حدا سميرنا موركمني زي موركمنا كلنا نحر تزاريمنا اتانا عنات لينا هاجر اتانا عنات لينا هاجر ببايت بقوام إيرترا تمازيزات سرح هاجر كتفترلنا كلنا غا تحوشنا خنبرينا تهاجر كأخت الناس منقسي كون هاجر دهنس حزبين هاجر دهنس حزبين هاجر كهنس جن انت كون الله حقاو سرار حبايتا كله هذا يكون والكسب صفيعو هذا جنرال دي وي وريفر وانت غلطه اذا استاذ وقت بيت ما صرت لك اسمعكم انكم جاي وردتكم ده ما دك إيرترا وانت غلطه اتوسك دحر شدش ورحي شعيتي وما اسرت اسيركا دلو انت يقبر دولا عدا ودوتو تبع ما كم غير كان سدد كاود مش شهر هذا عزيز انت هنقبرو بلو ويلي حساب حجب زلو او الله مساقبلو بلا وصايب لك شعي بهان دبت كابت بيت ما اسرتنا عقد وسات بعد بمنتهي تاثيرك
ብምንታይ ትወፅእ ኣለኻ ይዶ ነው እዚ ተሰራርሓ ዘሎ ተጋጌለ ደቂ ኤርትራ ብዚኣ እዚ እንታይ እዩ እቲ ቅዋም ኣባይታ ስለዘለ ሕጋዊ ሰራርሓ ስለዘለ ሕጋዊ ሰራርሓ ኣባይታ ስለዘለ ሰብ ውልቀ ሰብ ከምዛ ተጠቀስኩልኩም ኣብነት ከም ኣገረም ከሳራጥይኹም ክነብሩ የመን እታ ምርጫ ኻናትና ንሕና ንበዝሕ ሰማይ ኮነ ንሕና ንበዝሕ ደቂ ኤርትራ ንሕና ንበዝሕ ሞ ንሕና ንበዝሕ እንድሕር ኮይና ተሰርዑ ቅዋምኩም ፍለጡ ፈለማ ድሕሪኡ ኸዓኒ ኣብ ሓደ መስመር ለና በታ ቅዋም ክንጥርነፍና ምስ ተጠረፍና ኸ ሚድያ ሓደ ቃል ጥራይ ክትዛረብ እያ ሓደ ቃል ጥራይ ካልኣይ ትዛረብና ወይቶም ትዛረብ ዝተፈላለዩ ሰባት ይኹኑ ዳ እምበሪ ሓደ ቃል እዮም ትዛረቡ ዘለዉ ቅዋምና ሽዕቶም ኣብ ውሽጢ ዘለዉ እቲ ቅያ ኣብ ውሽጢ ክፍፀም ኣብዚ ይኮነን ክፍፀም ኣብ ወፃኢ እቲ ቅያ ኣብ ውሽጢ ኤርትራ እታ መድፍዕ ክትኮስ እቲ ቅያ ኣብ ውሽጢ ኤርትራ ይፍፀም ኣብ ውሽጢ ኤርትራ እታ መድፍዕ ምስ ተተኮሰት ንኽስዒተይ ተቋፃፂርዋ ዘሎ ሰብ ተቃዳዲሙ ቅዋምና ኣባይታ ከስተቐና ስለምንታይ ህዝቢ ኤርትራ ወፃኢ ዘሎ ኣብ ውሽጢ ዘሎ ኡይ ኣሎ ቅዋምና ይዝብል ዘሎ እዚ ትሰራርሓ ቅዋምና ምፀደቀኻ ጉዛኣት ናይ ቅዋምና ንኸውን ቅዋምና ክገዛእና እንድሕር ዘይደልየኹም ናትኩም ምርጫ እዩ ከም ዝገብሮ ዘለኹም ቀፅልዎ which is በብሓደ ድላይ ሰብና እናትዛራረብ ዛረብ ክንደይ ግዜ ተዛሪብና ከምዚ ዝዝረብ ደሎስ ክንደይ ግዜ ተዛሪብ ሰብ ብዙሕ ግን ናይ ሕጂ ዘሎ ማዕበል ፍልይ ዝበለ እዩ ኣስተውዕሉሉ ገለገለ ሰባት ተስፋ ትቆርጽ ኣላ ገሊኣሲ ኢንሻአላህ ዋ ክንደይ ግዜ ሞደይ ተዛረብና ክንደይ ግዜ ሞደይ ተዛረብና ታና አንተ ይደልኩም እንታይ ለኩም ነረ ብብረት ጌርካ እሳስ ከም ምርጫ ኮይኑ ስምዑም ኣሎ ማለት ምርጫ ይኮነን እሱ ጉጉይ መገዲ እቲ ብረት ነልኩም ዝንብለኩም ዘለና ይቲ መገዲ ስምዑና ኣምላኽ እስማዕኩም ስምዓና ማርያም تسمعك قبلو حزبنا ازرارباكم لنا زاودي يسمعني مريم تسمعك تبلك اديها ስለዚህ ኣብዚ ሓሸውየ ንኺድ ፕሊዝ ዓቢ መልእኽቲ ዘሎ ዓቢ ስራሕ ይድጽበየና ዘሎ እቲ ማዕበል ከኣኒ ይመጽእ ኣሎ ኢሳያስ ከም ተቀዲመ ተቀስኳ በሃንደበት ብስራሕ አይጽዋዕኒ ኢሳያስ ዲን ዶክተር አቢ ሪፖርት ገብል ወራ ዶክተር አቢ ኢሳያስ ሪፖርት ገብል ብናይ ስራሕ ጻውዒት ይኸይድ ዘሎ ጻውዒት ያ በዚ ንገብሮ ዘለና ማዕበል ከኣኒ ይግንፍል ኣሎ ይኸይድ ኣሎ ልዕሊ ዓቕሙ ኾነ ኣሎ ዶክተር አቢ ክጻወሮ ዘይክል ናይ ብሓቂ ቆኖ መራሕቲ ኮይኑ ማለት እዩ ለደይ ኮነ ግን ብኻልኦም ቀጠባት ውዕል ኢሎም ክምለስ ይዓዱ ንሕና ግን ክንቅጽል ኢና ንሕና ደዋይ ንብል ኢና ደቂ ኤርትራ I think ኣብቲ ናይ ቅዋም እቲ ድኽመታትና ኣላሊና ኣለና ንባዕለይ ቅዋመይ ኣይንበብክዎን ነይረ ኣንቢበየ ፈልጥን ቅዋም ከም ዝጸደቐ ፈልጥ ነይረ ወረወረ ቤላቤሎ ባዕለይ ምስ ኣንበብክዎ ኸ ዋ ልዕሊ እዚ ዝጥርንፍና ህዝቢ ኤርትራ ኣየለን ኢለ ዝብል መርገጽ ሕጀ ሕጂን ህዝቢ ኤርትራ እታ መገዲ ንጽርት መገድላ እዛ ንጽርት መገድኻ ቅዋምካ አንብብ ቅዋምካ ፍለጦ ኣብ ሚድያ መጺካ አንጻር ቅዋምካ ዝዛረብ ዘሎ ሰብ ኣይትሰዓበሮ ሓቅ ካብኡ ኣብ መወዳእታ ኣብ ሓደ መስመር ክንመጽእ ኢና እቲ ናይ ወተሃደራዊ ካልእ ትብልዎ ዘለኹም እሱ መስርሕ ይቀሰይ ኢልካ እዩ ጥር ኢልካ ወተሃደራዊ ጉየን ኣይትተሃወኹ ዓቕሊ ንግበር ኦኬ ምናልባት ሓደ ካብቲ ነጥብታት ኣብ ቅዋም ሕቶ ክሓተኩም እየ ንዓኹም እስከ ተመለስኩም ለይ ባይቶ ኤርትራ ምን መርጾ ንዓኹም ክገድፈልኩም የታ ማይክሮፎን ወይ ኣብቲ መሰጅ ጽሓፍሉ ባይቶ ኤርትራ ምን መርጾ ደቂ ኤርትራ ባይቶ ኤርትራ ሲ ምን መርጾ ኣላይ ናይዝ መድረኽ ዘለኻ መን ኢኻ ኣነ ክውርሓው ኩላ ተዓሲራ ስለ ዘላ ማይክ ሒዞም ክምልሱልካ እንድሕር ኮንካ ደሊኻ ክንፈትሖም ግን ኢዶም ሓፍ ከብልሎም ባይቶ ሃገር ኤርትራ ኣብ ቅዋም መሰረት ኣብ ምዕራፍ 4 ህዝቢ ዝመርጾ ባይቶ እስከ ካልኦት ዕድል ዋላ ኣነ ጥራሕ ስለ ተፈቲሐ ዘለኹ
اما حضرتن بقى انا منالبات تعلال ناتي كمان مسمى حداري خفون دل دحارينا حطوتات مدرك نكفتينا جايز مدرك كده فلينا عاي اوكي طوالي كتينا بحان ساوديقنا مسلني سنايكا وديكا الله سمع يا جماعه غاشانا كمان جدي فلكا مايك سنايكا هو اوكي الله سمعك الله هنا اوكي ما مدرك كده فلي سلدبلكا جدي في الله مايك هاراي ثانك يو انا ونوسيدي الله اوكي سو زحاونا مليسلنا اذا مدرك ده الله دلو حاونا قريتان حاتتكم سمع يذكركم جن مليسلنا بايتي من مرص حيل منسي يبحال ملقيتا هاشمي ملقيتا يغني اللي ملقيتا اوكي سلازم ملقيتا ملسلنا يتحطو نبايتو إرترا زمرصو حزبي إرتراي سلازي ودا 18 عامت مسكونكا كم إرتراو زيغا كتمرص مثلا لك كتمرص مثلا لك سلازي نبايتي إرترا من مرصو كابودا 18 نلعلن دلو حزبي إرترا يمرصو زياد صففتيا حراي مرصنا بايتو إرترانا بريزيدنت هاجر إرترا من مرصو ملوغيتاس كملسلي وي كالي سبات مساقات راي خواسا دلي اب تارجت تيكالو خنا عقريتان دحاتت كي ملوغيتا اوكي سوري ولا نقول اليوم كفتحوا يا مان كنت عاقاقزو بريزيدنت هاجر إرترا بمسارات قوام 9 كا بايتو يدمرصو كفتحوا نقول اليوم كان بوبز سلازي ملوغيتا يقنيلنا صبوق دملسو دلو تحتو بحاصر انتايل الناس بريزيدنت هاجر إرتراس بايتي إرترا يدمرصو I guess مليسو والو اوال الجبا بيلا حتى كومي سلاز بايتي إرترا خاب مرصو ن بريزيدنت هاجر إرترا ازي سب بريزيدنت خمرز دبحال دلو كاب حزب ديو بايتي إرترا دمرصو زلوس وي ون كاوشطوم كابتوم ابالات بايتي إرترا لسي نابنت سقلنا حدا قطر نصوع بايتي إرترا اندحري 100 سبات كوينوم بايتي إرترا ديو بريزيدنت زخون كابت حزب حدا ددل زلوس حدا خابوم كاوشطوم يم بايتي كاب بايتي إرترا نا بريزيدنت دديبو مايك غتفاي ملس اوكي نكابر انا كملسات وين زي اوكي كابايتو كابتم تمرصنا بايتو كابوي زمرص امبر كاب دغ يتمرصوني كا بريزيدنت مسلني بتحقي زفقد كم حاجات حساب صففت من بلو قاسمك نكابر ግን አባ ቆለኹ አጥቢቀ ከሓተካ አባ ቆለኹ አጥቢቀ ነውን ከሓተካ አብዛ ሰዓት እዚኣ ሃገር ማዕዝናታ ኣብ ስሒታሉ ዘላ እዋን ኤርትራ ትቀጽል ኣይትቀጽል ኣብ ድምለሉ ዘለና እዋት ምስቲ ዝካየድ ዘሎ ንቅዋም ዲኻ ቀዳምነት ትህቦስ ወይስ ነቲ ኣብ ኤርትራ ዘሎ ስርዓት ካብ ስሩ መቂስካ ምልጋስ ነና ኢኻ ቀዳምነት ትህቦ ይቀኒለይ صففت حتى حاتي تزحونا اب غزي حتتات اي بصحنا نالنا ግን እንታይ ብለሎስ ንቀዳምነሲ ንقوام ሃገር ኤርትራ ዲኻ ቀዳምነት ትቦስ ነቲ ደሎ ስርዓት አልዮ صففت حتى ጽሬት ያ ንካባበር ግን እቲ መስርሕ ክን አልዮ እንድሕር ኮና ነዚ ደሎ ስርዓት እታ አገባብ በየንያ ኣብ ሓደ መስመር ንሕና ክንኣቱ ክንክእል ኣለና ኣብ ወተሃደራዊ ትጽዋዓን ኣለኻ ማለት እዩ ብኸን አልዮ እንድሕር ኮና ሕጂ ንሕና እሱምዓት ኣጽዋሪ ዘለዎ ምናልባት አቅመታት መንግስቲ ኤርትራ አበጽዋር መጽይካ እዚልካ ክትጽብጽቦ ይትኸልና ብዙሕ ይዘሎ ስለዚህ ምዝ ጸጋታት ደለና ንሕና ጸጋታት ኣለና ደለና እንደሓን ከም ዘለና ገይረ ክዛረብ የሞን ንኣብነት ማዕረት ናቱ ኣጽዋር ክልወና ደሰብ ክንህልቕ ደቂ ኤርትራ ምስ ደቂ ኤርትራ ክዋድኡ እዛ ሰራር ሓዚያ አይ ቲንክ ኣይተዋጽን ያ ቀንዕት መገድኻ ኣይኮነን ምክንያቱ ካልእ ሃገራት ዝሰርሓሉ መስርሕ ኣሎ መስርሕ ካን እንታይ እዩ ኣብ ሚድያ መጽይካ
نتدلو سرعات امبي تبلو امبيلك عبد خونه صاوعي زغبرلك انحر دي تحوسكايو اتي حزبك اب حدا انحر سميركا تزارب انت قالسنا الله خونكا انتايو اتي بوشت دلو بصوار كاليلنا دي حدا خلت سبات قام ددلينا خلت 3 سبات ميتهم نسياس قتلوا ويمه توديا سلازي ابزي قوام هاجر ايرترا نفلطمو اب حدا مسمر نوتمو قوامنا نبل مسمعنا وصباح ون بطيد على سب بطيد كن عليو عين دلنا نحنا انتاي دا حزب ايرترا بمولو وصاي زلو بحق جزاتنا يحق نخون يلو ويبل سلازلو خمس سلازفلط صباح مصيسو نعانا كمتنا اسياس كجز اي كفتني اوا خلو اتقوامنا كيدا لذا انا قدام ايد سرعو قدم مثلنا نفلط صبوق غيرنا مثلنا مسفلتنا خاني اب حدا مسمر دمصانا مثلنا يوسقا قوام با قوام ايرترا عين دلياننا زبل ايرتراوي دلو يمسلنا قوامنا يتكبرلنا اسورات يفتحوا نبل اسورات بمنتا يفتحوا بمسرت قوام يوم يفتحوا بحقاو منقدي يوم يفتحوا اسورات كمزا الحطه حتى انت تقدم اندحر كان خمس استراتيجي نعيبلت خوينا تسمعني عقمنا مش اب سوشيال ميديا طراينا احنا اب سوشيال ميديا مسينا ناتنا مرقص مرآي ملكتات اوصينا بتملكتات قلقلينا جينا اب دحرت بايتا خوينا نزارب على لخايله انتي تامن ينفلط من يخات تزارب لخاي نفلط everything حوي دلو እዚ سوشيال ميديا كمزي بتجباب نسرحلو كمان يلنا عند بالمردات ايدلنا من ياتايلكم سغاميتيكم اوصيكم عاود نحاست بالملكت بليز ابنانا كليب مدبرت معبل اوصي يلو سلامنتايكم زبدلكم بحساب كم زلنا خنرادادا انحر كوينا قلقل عبارات تقدفونكم بخكبريكم اوصيكم ايدكم ግን እዚ መስርሕ ድሓን ተመብዛሕትና እትንልኦ ኮደለና መልእኽቲ ንህዝቢ ኤርትራ ይኹን ንዓለም ንልኦ ኮደለና መልእኽቲ ኣብ ሓደ መስመር ከም ዘለና ምስ ፈለጠ ድሕሪኡ ብውሽጢ ኤርትራ ክትኮስያ ተሓቂ ኣብ ውሽጢ ኤርትራ ዘሎ ሓደ ዓወትና ሓፋሽ እንዳለው ኣኸሎ ልክም ኣቢሎ ክጠፍሽዖ ወይ ትቆል ልክዕ ቅዋምና ኣብ ባይታ ተጸዲቑ ኸ ብቅዋም ጉዙኣት ክንከውን ኢና ብቅዋም ጉዙ ክኸውን ዘይደሊ ማለት ብሕጊ ተማእዚዘ ክሰርሕ ኣይደልን እየ ዝብል ዘሎ ዜጋ ማለት እዩ ስለዚህ ንካባበር አይ ቲንክ መልሰልካ ኸውን ተሕቶ ተስፋ ገብር ኣነ ከማኹም ዜጋ ኤርትራዊ ናይ ሕጊ ተማራማሪ ወይ መገድናተይ ድብሎ ዘለኹ ወይ ዝነግረኩም ዘለኹ ቁኑዕ መገዲ የለ እዚያ ጥራያታ ሓንቲ መገዲ ደላ ኢለ አይ ምሕል ኣይጥሕል ካልእ ካብዚ ንብሎ ዘለኹ ዝበለፀ ሓሳብ እንድሕራሊካ ፕሊዝ ኣብ መደበር ትማዕብል ደውለለይ ሰዓት ኣለኒ 2 ሰዓት ኣለኒ 3 ሰዓት ኣለኒ ድላይካ ክትዛርብ እምነኒ ናይ ማለት أنا بتكنولوجي خسعر يدل دلو ناتي رايا بتكنولوجي ساعة صفرت مجد دم يله قل يله أتا مودة ساعات الله كلتا سلسلات كلكم منها بذا تكنولوجي انتقدنا عند حري نو بوجي عليكم ماجن أبترسمو حدنا خنو واحد مود حريو إثيوبيا وي أنا متشم لكم عبيلهم نتامريت كوجبتو أدلي تهونكم كاني إذا نسوار نبلو زلنا زروا خلعال أنا أي شعباني يكون مجد أخويني أي سمع عنهم جن بليز حدش حساب على فات زارب أكلت اللغة مسايته ماتا انا خا مسم كالي زلوم مات ويتما اب كالي صفح زلوكم تزاربوا زلوكم ام ميديا زنا زلوكم اتزنا ميديا بمنتا يدعك اندل دك ايرترا فيوز كندي 7 ريوم مازياس وا زيم 10 7 ريوم 100 7 ريوم منالبات حدا سب دحر بايتا خوينو نتا ناتو 10 كليك غبرا خم زلو ابي كما غيرك تفلط ايتفلطني لازم سي تمعق انا زلو بز غزي زغن 7 يوم 100 يوم 100 يوم اداز مارر سو بزح حيقدسني تدقدس انتايو استراتيجي وتي كانت استراتيجي قاطع عطيك كل بحد حبر بحساب كونك خسرح والله ስለዚህ hopefully نكابابر تحت قام اللي سلكا خون خل تسفا قبر ابز كن سايد تراك تقبرهم حجي انا دحات دلهم مناتو خطعنا بزعبا قوام ስለዝኾነ ኣብ قوامنا حساب كنداي مرداتا خم زلوكم انا تحاتتكو تملص مسلني معناته سرعات كانت حجه دحاري مدرخ نعاكم كفوتلكم حطوتات تحطوا دخوله تقوينه كملس يا ديت خولن دحر كوينا نو ايفلطاني مساق بلوكم معناه زيا ስለዚህ نعلاي اي ثينك تحطو مليسكم اخم مسلني نكابابر دي مليسو حقه انتاي لنا كابتم ابالات بايتو ኤርትራይ ድምረጽ ይልና ማለት ابالات አይኮን انتاي دا አባላት ባይቶ ይኮነን እትቀደማይ ነገርቲ ምዕራፍ 4 ሃገራው ባይቶ ጋጋታ ጽኦ ደሎ እቲ ህዝቢ ከመገሪ ክመርጽ ፓርቲታት ቆማለውን በአባላት ባይቶ ድሕር ኮይኑ ፍራክሽን ኣብቲ ባይቶ ዝቆርቡ ሽኒ ብከመገሪውን ክመጹ ባይቶ ኤርትራ ክመጹ ከለው ብፓርቲ ደም ክመጹ
ببارت حتى معرفة 4 سي هاجراو بايتو يلا حد حقه هلو له حد حق تاعاتي ببارت دم كمصو دايركت بريزيدنت ويدما بارلمنتاري سيستم كمصو سلازي ابتي بارتي كفالات كله አለው ማለት ክልተ ወይ ሰለስተ كله አለው ማለት ሓረካታትን እተን ብዝሕ ዘለውን እትራታትን ይቅርባ ማለት እዚ ፓርላሜንታሪ እዚ ዳይሬክት ንሕብ ኮይኑ ግን እቲ ፕሬዚደንት ቅድሚ ፓርላማ ምራጹ ክወዳደር ማለት ንዓይ ምረጹን እዩ ዋን ማን ንሕር ኮይኑ ብኹኡ ኸይ ማለት ክልተ ነገር ኣብ ፓርላማ ክልተ ነገር ወይ ዋን ማን ፓርላሜንታሪ ክምረጽ ክወዳደር ኣሎ ማለት እዩ ምራ ፓርላማ ከመይ ገይሮም ክመጹ ማለት እንታይ ኢሎም ክመጹ ማለት Okay, I think who was that khabahata Mike Retan the Hatatku, what they call Tesfa Gabber, Gidentaya.